ሎም ምሸት ካብ ቃል እግዚኣብሔር እንመሃሮ ግን ኣብ መጽሓፍ ምሳሌ ምዕራፍ 18 ካብ ቁጽሪ 20 ክሳብ ቁጽሪ 21 ዘሎ ኸይድና ከነንብቦ ኢና። መጽሓፍ ምሳሌ ምዕራፍ 18 ካብ ቁጽሪ 20 ክሳብ ቁጽሪ 21 ከምዚ ዝብል ናይ እግዚኣብሔር ቃል ንረክብ። ኣብ ብሉይ ኪዳን ገጽ 670 ትረኽብዎ። ገጽ 670 ትረኽብዎ። ከምዚ ይብል፣ ከብዲ ሰብ ካብ ፍረ ኣፉ ይጸግብ፣ ካብ እቶት ከናፍሩ ኸኣ ይጸግብ። ሞትን ህይወትን ኣብ ስልጣን መልሓስ እዩ። እቲ ዘፍቅራ ኸኣ ፍሪኣ እንታይ ክገብር እዩ? ክበልዕ እዩ ይብል። ከብዲ ሰብ ካብ ፍረ ኣፉ ይጸግብ ይብለና። ናይ ሰብ ከብዲ ካብቲ ናይ ኣፉ ፍረ እዩ እንታይ ዝገብር? ዝጸግብ ይብል ኣሎ። ካብ እቶት ከናፍሩ ኸኣ ይጸግብ። ስለዚ ከናፍርና እቶት ኣለዎ ማለት እዩ። ሞትን ህይወትን ኣብ ስልጣን መልሓስ እዩ። እቲ ዘፍቅራ ማለት ንልሳኑ ዘፍቅር ከኣ ፍሪኣ እንታይ ክገብር እዩ? ፍሪኣ ክበልዕ እዩ ይብል። ስልጣን ናይ መልሓስ ዝብል ኢና ክንርኢ። ስልጣን ናይ መልሓስ ዝብል ካብ ቃል እግዚኣብሔር ክንርኢ ኢና። ኢየሱስ ክርስቶስ ጎይታ እዩ። ንጉስ ሰሎሞን ኣብዚ መጽሓፍ ምሳሌ ክዛረብ ከሎ ብዛዕባ እቶት ናይ መልሓስ፣ እቶት ናይ ከናፍር፣ ኣፍና ወይ ከኣ ልሳንና ወይ እውን መልሓስና ዘፍርዮ ፍረ ከም ዘሎ፣ ካብቲ ፍረ ኸኣ ንሕና ተጠቀምቲ ከም ዝኾንና እዩ ዝዛረብ ዘሎ። ካብቲ ዘፍረኻዮ ኩሉ ግዜ ንስኻ እንታይ ኢኻ? ተጠቃሚ ኢኻ። ሓደ ሓረስታይ ምስ ግራቱ ምስ ጎልጎለን ምስ ኣባረወን ምስ ሓረሰን ምስ ዘርአን ካብቲ ዝዘርኦ እቶት እንታይ እዩ? ተጠቃሚ እዩ። ናይ እቶቱ ተጠቃሚ እዩ ሓረስታይ። ንምንታይ? ካብቲ ኩሉ ንግራቱ ዘዳለወሉ ዘበለ፣ ዝጸዓሮ ዘበለ፣ ዝሰርሖ ዘበለ፣ ዝዘርኦ ዘበለ፣ ካብቲ ዘርኡ ካብ እቶቱ ተጠቃሚ እዩ። ሰብ ከኣ እዩ ዝብል ዘሎ ንጉስ ሰሎሞን። ካብ ከናፍሩ እዩ ዝምገብ ይብል ኣሎ። እቶቱ ዝዓጽዶ፣ እቶት ዝረኽቦሲ ካብ ከናፍሩን ካብ ልሳኑን እዩ እንታይ ዝገብር? እቶት ዝረክብ ይብል ኣሎ። እንታይ ዓይነት እቶት እዩ? እንታይ ዓይነት ፍረ እዩ? ካብ ቃል እግዚኣብሔር ንዕኡ ክንሪኦ ኢና። ኢየሱስ ክርስቶስ ጎይታ እዩ። ከብዲ ሰብ ይብል። ከብዲ ሰብ ዝምገቦ ይደሊ። ከብዲ ሰብ ክምገብ ድማ ከምቲ ንብሎ ዘለና ዝዝራእን ዝበቁልን ዝዕጸድን ክህሉ ኣለዎ። ኣሜን። ዝዝራእ፣ ዝበቁል፣ ዝዕጸድ ክህሉ ኣለዎ ከብዲ ሰብ ክምገብ ተኾይኑ። ንጉስ ሰሎሞን ድማ ናይ ሰብ ከብዲ ካብ ፍረ ኣፉ እዩ ዝጸግብ ይብል ኣሎ። ካብ ኣፉ ብዘውፅኦ ነገር ካብ ፍረ ኣፉ እዩ ክጸግብ ዝኽእል ይብል ኣሎ። ከምዚ ምስ በለ ኸዓ ካብ እቶት ከናፍሩ ኸዓ ይብል። ከናፍሩ ዝእትዎ እቶት ኣለዎ ይብል። ካብ እቶት ከናፍሩ ኸዓ ይጸግብ ኢሉ እንደገና ክዛረብ ከሎ እንታይ ማለት እዩ እንድሕር ኢልና፣ ኣብ መልሓስና ሞትን ህይወትን ከም ዘሎ ናይ እግዚኣብሔር ቃል ይዛረብ። ኣብ ስልጣን መልሓስ ህይወት ኣሎ ይብል ኣሎ፣ ሞት ድማ ኣሎ። ሞትን ህይወትን ኣብ ስልጣን መልሓስ እዩ። እቲ ዘፍቅራ ኸዓ ፍሪኣ እንታይ ክገብር እዩ? ፍሪኣ ማለት ፍረ ናይ ልሳኑ እንታይ ክገብር እዩ? ፍረ ናይ ልሳኑ ክበልዕ ወይ ክምገብ እዩ እዩ ዝብለና ዘሎ። እንታይ እዩ ፍረ ናይ ልሳንና ምምጋብ ማለት? እቶት ናይ ከናፍርና ምርካብ ማለት ከ እንታይ ማለት ከም ዝኾነ ንዕኡ ኢና ክንሪኦ። ኢየሱስ ክርስቶስ ጎይታ እዩ። ልሳንና ኣብ ህይወትና ኣዝያ ኣገዳሲት እያ። ኣዝያ ኣገዳሲት ክፍሊ ናይ ህይወትና ሓንቲ እንታይ እያ እንድሕር ኢልና ልሳንና እዩ። ኣብ ልሳንና ማለት ኣብቲ ንዛረቦ ዘበለ፣ ኣብቲ ንዛረቦ ዘበለ፣ ብዛዕባና ንዛረቦ፣ ብዛዕባ ህይወትና ንዛረቦ፣ ብዛዕባ ናብራና ንዛረቦ፣ ብዛዕባ ደቅና ንዛረቦ፣ ብዛዕባ ቤተሰብና ንዛረቦ፣ ብዛዕባ ከባቢና ንዛረቦ፣ ብዛዕባ ሕብረተሰብ ንዛረቦ፣ ኮታ ካብቲ ንዛረቦ ዘበለ ኩሉ ልሳን ክዛረብ ስለ ዝኽእል፣ ናይ ምዝራብ ክእለት ወይ ድማ ሓይሊ ስለ ዘለዎ፣ ካብቲ ዝዛረቦ ዘበለ እዩ ዝጸግብ እዩ ዝብለና ዘሎ። ፍጥረት ኩሉ ማለት እንስሳታት ኩሎም እንድሕር ርኢናዮም ድምፂ ኣለዎም፣ ቃላት ግን የብሎምን። ድምፂ ከድምፁ ይኽእሉ እዮም፣ ግን ዝስማዕ ቃላት ክዛረቡ ኣይክእሉን እዮም። ሰብ ጥራዩ ዝስማዕ ቃላት ዘለዎ፣ ማለት ነቲ ኣብ ኣእምርኡ ዘሎ ሓሳባት ሲ ብቃላቱ ክገልጾ ይኽእል። ነቲ ኣብ ልቡ ዘዋሃለሎ፣ ኣብ መዝገብ ልቡ ዘቐመጦ ዝተፈላለየ ሓሳብ ብኣፉ ብምዝራብ ብቃላት ክገልጾ ሰብ ይኽእል እዩ። ሰሎሞን ዝብል ዘሎ እምበኣር ኣብዚ ቃል እግዚኣብሔር እንድሕር ርኢናዮ፣ ናይ ሞትን ናይ ህይወትን ስልጣን ሲ ኣብ ልሳን ሰብ እዩ ዘሎ እዩ ዝብል ዘሎ። እቲ ንዛረቦ ንህይወትና ይጸልዎ እዩ ማለት እዩ። ንናብራና ክጸልዎ ይኽእል እዩ፣ ንደቅና ክጸልዎም ይኽእል እዩ፣ ንቤተሰብና ክጸልዎም ይኽእል እዩ፣ ንሕብረተሰብና ክጸልዎ ይኽእል እዩ። ሰባት ካብ ኣፎም ዘውፅዎ ቃላት፣ ዝዛረብዎ ቃላት ንህይወቶም ክጸልዎ ይኽእል እዩ። ካብ ህይወትና ጀሚርና ንርአዮ እሞ ብዛዕባ ገዛእ ርእስና እንዛረቦ እኳ፣ ብዛዕባ ገዛእ ርእስና እንዛረቦ እቲ ብዛዕባ ገዛእ ርእስና እንሓስቦ እዩ። እቲ ብዛዕባ ገዛእ ርእስና እንሓስቦ ብዛዕባ ገዛእ ርእስና እንዛረቦ ማለት እዩ። እቲ ብዛዕባ ከባቢና ንሓስቦ ድማ ብዛዕባ ከባቢና ድማ ከምኡ ንዛረብ። እቲ ንዛረቦ ግን ፍረ የፍሪ እዩ እዩ ዝብለና ዘሎ። እቲ ንዛረቦ ተመሊሱ ፍረ ዘብቁል እዩ። ከምዚ ሓደ ሓረስታይ ኣብ መሬት ምስ ዘርአ፣ እቲ ዘርኢ ግዜ ዘመን ቆጺሩ፣ መዓልትታት ቆጺሩ፣ ኣዋርሕ ቆጺሩ ዝበቁል እሞ ኣብ መጨረሽታ እቲ ሓረስታይ ድማ ዓጺዱ እቶት ዝእቱ፣ እቲ ትዛረቦ ኩሉ ነገር ድማ ፍረ የፍሪ ይብለና ኣሎ። እንታይ የፍሪ? ኮንቱ ዝተርፍ የለን ማለት እዩ። ስቕ ኢሉ ወፂኡስ ኮንቱ ዝተርፍ ነገር የለን። ስለዚ ካብ እቶት ከናፍሩ እዩ ሰብ ዝምገብ እብል ኣሎ። ካብ እቶት ከናፍርና እንድሕር ንምገብ ኮይና ሰናይ ዘበለ ክንዛረብ ግብኣና ማለት እዩ። ሰናይ እቶት ምእንታን ክህልወና፣ ሰናይ ፍረ ከዓ ምእንታን ከነፍሪ። እዚ መምርሒ ናይ ቃል እግዚኣብሔር እዩ። መምርሒ ናይ ቃል እግዚኣብሔር እዩ። ሰሎሞን እንታይ ኢልና? ከብዲ ሰብሲ ዘሎ እንድሕር ኢልና ድማ እንታይ ይኸውን? ይጸግብ፣ ይበርትዕ፣ ጥዕና ይረክብ፣ ብህይወት ከዓ ይመላለስ ማለት እዩ። ህይወትና፣ ናብራና፣ ጉዕዞና ኩሉ ህይወት ክረክብ ከዓ ተጠቀምቲ ናይ ከናፍርና ኢና እዩ ዝብል ዘሎ። ተጠቀምቲ ናይ ልሳንና ኢና። ተጠቀምቲ ናይ ልሳንና እንድሕር ኮይንና፣ እቲ ካብ ኣፍና ነውፅኦ ኩሉ ዘረባ ዘርኢ እዩ። ከም ምንታይ እዩ? ዘርኢ እዩ። ብዛዕባ ኣብ ህይወትና ንዛረቦ፣ ኣብ ደቅና ንዛረቦ፣ ኣብ ናብራና ንዛረቦ፣ ኣብ ቤተሰብና ንዛረቦ፣ ኣብ ሕብረተሰብና ንዛረቦ፣ ኩሉ ከም ዘርኢ እዩ። ስለዚ እንታይ እንዳገበርና ኢና ንኸይድ ዘለና ማለት እዩ? እናዘርኣና ኢና ንኸይድ ዘለና። ካብቲ ዝዘርኣናዮ ከዓ ተጠቀምቲ ኢና። ካብቲ ዝዘርኣናዮ ተጠቀምቲ ኢና። ንምንታይ? እቲ ዘርኢ ግዜ ሓልዩ ስለ ዝበቁል፣ መዓልታት ሓልዩ እቲ ዘርኢ እንታይ ስለ ዝኸውን? ስለ ዝበቁል። ካብቲ ዝዘርኣናዮ ተጠቀምቲ ኢና ክንብል ከለና ድማ ጽቡቕ ፍረ ከፍሪ ይኽእል እዩ፣ ሕማቕ ፍረ ከዓ ከፍሪ ይኽእል እዩ። ስለዚ ሕማቕ ፍረ ተፍሪ ካብቲ ሕማቕ ንሕና ተጠቀምቲ ኢና ማለት እዩ። ናባና እዩ ዝመጽእ። ጽቡቕ ፍረ እንድሕር ኮይኑ ከዓ እቲ ጽቡቕ ፍረ ካብኡ እንታይ ንኸውን ንሕና? ተጠቀምቲ ንኸውን። ክልተ ነገር እዩ ከፍሪ ዝኽእል ልሳን ኢሉ ሰሎሞን፣ ወይ ሞት ወይ ከዓ እንታይ? ህይወት እዩ ከፍሪ ዝኽእል። ወይ ሞት ከፍሪ ይኽእል እዩ፣ ወይ ከዓ ህይወት ከፍሪ ይኽእል። እንታይ ማለት እዩ? ኩሉ ግዜ ፖዘቲቭ ዝኾነ ኣተሓሳስባ እንድሕር ኣለና፣ ቋንቋና ከዓ ፖዘቲቭ እዩ ዝኸውን። ስለዚ ኩሉ ግዜ እቲ ንዘርኦ ዘርኢ ሰናይ ዘርኢ እዩ ዝኸውን። ክብሪ ንኣምላኽ። ሰናይ ዘርኢ እንታይ ንገብር? ንዘርእ። ኣብ ህይወትና ሰናይ ዘርኢ ንዘርእ። ኣብ ቤተሰብና ሰናይ ዘርኢ ንዘርእ። ኣብ ደቅና፣ ናብ ናብራና፣ ናብ ሓዳርና ሰናይ ዘርኢ ንዘርእ። ኣብ ምሳና ዝነብሩ ሰባት ሰናይ ዘርኢ ንዘርእ። ኣብ ኩሉ እቲ ሕብረተሰብ ሰናይ ነገር ንዘርእ። ሰናይ ነገር ንዛረብ። ዘርኢ እዩ። ኣሜን። ሰናይ ነገር እናተዛረብና፣ እናዘርኣና፣ እናዘርኣና፣ እቲ ሰናይ እንዘርኦ ከዓ ይበቁል እዩ። ምስ በቆለ ከዓ ጽቡቕ ፍረ እዩ ዘፍሪ። ናይቲ ጽቡቕ ፍረ ከዓ ተጠቀምቲ ንኸውን ማለት። ኩሉ ትገብሮ ነገር ናባኻ እዩ ዝምለስ። እንተ ጽቡቕ ጌርካ፣ እንተ ሕማቕ ጌርካ፣ ሰብ ዝገብሮ ዘበለ ኩሉ ናብኡ እዩ ዝምለስ። እዚ ንፈልጥ ኢና ኣይኮን? ሰብ ኣብ ምድሪ ዝገብሮ ዘበለ ኩሉ ናብኡ እዩ ዝምለሶ። ዋላ ተርሒቕና ዝሰደድናዮ ዝመስለና ናባና እዩ ዝምለስ። ስለዚ መጽሓፍ ቅዱስ ንእንጀራኻሲ ናብ ማያት ደርብዮ፣ ድሕሪ ብዙሕ ግዜ ናባኻ እንታይ ክኸውን እዩ? ውሕጅ ዝወሰዶ ዋላ ተመሰለካ፣ ግን ድሕሪ ብዙሕ ግዜ ናባኻ እንታይ ክኸውን እዩ? ክምለስ እዩ። ናባና እዩ ዝምለስ ዜሮ ዜሮ። ስለዚ ሰናይ ዘርኢ ካብ ምዝራእ ክንስልክ የብልና። ነዚ እዩ መጽሓፍ ቅዱስ ሰናይ ካብ ምግባር ኣይትሰልክዩ ዝብል። እንታይ ትግበሩ? ኣይትሰልክዩ፣ ኣይተሓለለኩም፣ ኣይትድከሙ። ኩሉ ግዜ ሰናይ ካብ ምግባር፣ ክብሪ ንኣምላኽ እዩ። ሰናይ ካብ ምግባር ንምንታይ? ዜሮ ዜሮ ናባና እዩ ክምለስ። ሰናይ ካብ ምግባር እንታይ ክንገብር የብልናን? ክንስልክ የብልናን፣ ክንሕለል የብልናን፣ ክንደክም የብልናን። ኩሉ ግዜ ኣብ ህይወትና ሰናይ ነገር ምእንታን ክመጸና፣ ሰናይ ነገር ምእንታን ክምለሰና፣ ንሕና ከዓ ሰናይ ዘርኢ እንታይ ክንገብር ግብኣና እዩ? ክንዘርእ። ንምንታይ? ዝተዘርአ ዘበለ ኩሉ ይበቁል እዩ። ዝበቆለ ዘበለ ኩሉ ከዓ እንታይ ይኸውን እዩ? ይዕጸድ እዩ። ዝተዓዘዘ ዘበለ ኩሉ ከዓ እቶት ኮይኑ እዩ ናባኻ ዝመጽእ። ሰብ ካብ ፍረ ኣፉ ይጸግብ፣ ካብ እቶት ከናፍሩ ድማ ይጸግብ። ስልጣን ሞትን ህይወትን ኣብ ስልጣን መልሓስ እዩ ዘሎ ይብል። ስለዚ ንህይወት ዝኸውን ክንዛረብ ንኽእል ኢና፣ ንሞት ዝኸውን ክንዛረብ ንኽእል ኢና። ሓደ ሰብ ቋንቋኡ ኩሉ ግዜ ኣነ እኳ ዕድል የብለይን፣ ኣነ እኳ ዕድለይ ቅርሱስ እዩ፣ ኣነ እኳ ዕድለይ ከምዚ እዩ እናበለ ብዛዕባ ገዛእ ርእሱ እናተራገመ ዝነብር ተኾይኑ፣ ኩሉ ግዜ እቲ ዝዓዝዶ እንታይ እዩ? ከምኡ እዩ። ኣተሓሳስብኡ ክሳብ ዘይተለወጠ ቋንቋኡ ክልወጥ ኣይክእልን። ኣነ እኳ ኣይሓልፈለይን እዩ እንድሕር ዝብል ኮይኑ፣ ኩሉ ግዜ ኣይሓልፈሉን እዩ እቲ ሰብ። ንምንታይ? ተጠቃሚ ናይ ከናፍሩ እዩ። ሰብ ካብ እቶት ከናፍሩ እዩ ዝምገብ ወይ ከዓ ዝጸግብ ኢሉ። ኣነ እኮ ዕድል ዝበሃል የብለይን እንድሕር ዝብል ኮይኑ፣ ኩሉ ግዜ ዕድል ዝበሃል የብሉን። ንምንታይ? ንገዛእ ርእሱ ብልሳን እዩ ዝኹንኖ ዘሎ። ኣነ እኮ መጎስ የብለይን እንድሕር ኢሉ፣ ኩሉ ግዜ መጎስ የብሉን። ኣብ ህይወት ዘመኑ ኩሉ መጎስ ክህልዎ ኣይክእልን። ንምንታይ ተልና፣ ናይ ከናፍሩ ተጠቃሚ እዩ እቲ ሰብ። ስለዚ እንዛረቦ ዘበለ ኩሉ ብዛዕባ ህይወትና ይኹን፣ ብዛዕባ ከባቢና ይኹን፣ ብዛዕባ ሰባት ይኹን፣ ሰናይ ዘርኢ ክንዘርእ ይግብኣና። ኣሜን። ሰናይ ዘርኢ፣ ሰናይ ዘርኢ። ንምንታይ? ተጠቀምቲ ናይ ከናፍርና ምዃንና እዩ ዝዛረበና ዘሎ። ሰናይ ዘበለ ዝጠቅም እንታይ ክንገብር? ክንዛረብ። ዋላ ኣብቲ ዘይትኽእልዎ ነገር ከም ትኽእሉ እንድሕር ኩሉ ግዜ ትዛረቡ ኾንኩም፣ እግዚኣብሔር የኽእለኩም ማለት። እቲ ክእለት ኣብ ውሽጥኹም ክገሃድ ይጅምር። ኣእምሮና ከምቲ ዝሰምዖ እዩ ዝሰርሕ። ነቲ እንብሎ ነገር ኣእምሮና ተቐቢሉ ንዕኡ እዩ ንሰውነትና ትእዛዝ ዘተሓላልፈሉ። ልክዕ ክትዛረብ ምስ ጀመርካ ኣእምሮኻ ንሱ ሰሚዑ እዩ ነቶም ናትካ ህዋሳት ዝእዝዞም። ስለዚ እምበኣር ብርታዐን ድኻምን ኣባና ክግለጽ እንድሕር ኮይኑ፣ ኩሉ ግዜ እንዛረቦ ብዛዕባ ስንፍናን ድኻምን እንድሕር ኮይኑ፣ ናይ ድኻም ቃላት ክንዛረብ ከለና ኣእምሮና ከዓ ንኩሉ ሰውነትና ንድኻም ክዳለዉ እዩ ዝእዝዞም። ንምንታይ? ተጠቃሚ ናይ ከናፍርካ ኢኻ። እቲ ንዛረቦ ዘረባ ኩሉ ግን ብዛዕባ ህይወት እንድሕር ኮይኑ፣ ኣእምሮና ከዓ ነቶም ኩሎም ህዋሳትና ብዛዕባ ህይወት ይእዝዞም ማለት እዩ። ስልጣን ናይ መልሓስ ኣዝዩ ዓቢ ከም ዝኾነ ኣብ ህይወትና ክንፈልጥ ይግብኣና እዩ። ንዓና ክጸልወና ክእል እዩ፣ ንትውልድና ክጸልዎ ይኽእል እዩ፣ ንሰባት ኣብ ከባቢና ዘሎ ክጸልዎም ይኽእል እዩ፣ ንደቅና ክጸልዎም ይኽእል እዩ፣ ንሕብረተሰብና ክጸሉ ይኽእል እዩ። ብቋንቋና በቲ ንዛረቦ ዘረባ ኩሉ ግን እንድሕር ንዛረብ ኮይንና፣ ሰናይ ነገር እንድሕር ንዛረብን ንዘርእን ኮይንና ግና፣ ካብቲ ንዛረቦ ሰናይ ዘበለ ኩሉ ድማ ከባቢና ክንልውጥ ንኽእል ኢና ማለት። ከባቢና ክንልውጦ ንኽእል ኢና። እቶት እትእትዎ እምበኣር ካብቲ ዝዘራእኻዮ እዩ። ስርናይ ዝዘርአ እንታይ ይዓጽድ? ስርናይ ይዓጽድ። ማሸላ ዝዘርአ ድማ እንታይ ይዓጽድ? ማሸላ ይዓጽድ። ስርናይ ዘሪእኻ ጣፍ ክትዓጽድ ትኽእል ዲኻ? ይከኣል ዶ? ኣይከኣልን እዩ። ስርናይ እንድሕር ዘሪእኻ እንታይ ኢኻ ትዓጽድ? ስርናይ ኢኻ ትዓጽድ። ማሸላ እንድሕር ዘሪእኻ ድማ እንታይ ትዓጽድ? ማሸላ ኢኻ ትዓጽድ። ዘይዘርኣኻዮ ነገር ክትዓጽድ ኣይትኽእልን ኢኻ። እቲ ዘርኢ ድማ እንታይ ኢልናዮ? እቲ ንዛረቦ ዘረባ እዩ። እቲ ንዛረቦ ዘበለ ኩሉ እንታይ እንድሕር ኢልና ዘርኢ እዩ፣ ዘርኢ እዩ። ኣብ ህይወትና ንዛረቦ፣ ኣብ ሰባት ንዛረቦ፣ ኣብ ከባቢና ንዛረቦ፣ ኣብ ደቅና ንዛረቦ ዘበለ እንታይ እንድሕር ኢልና ዘርኢ ስለ ዝኾነ ተመሊሱ ነቲ ዝበልናዮ ነገር ኢና ንዓጽዶ ኣብ ህይወትና ማለት እዩ። ስለዚ ኩሉ ግዜ እቲ እንብሎ ዘበለ እንታይ ክንገብረሉ ኣለና? ከነስተውዕለሉ ኣለና። የሱስ ክርስቶስ ጎይታ እዩ። ሰናይ ዘበለ ዘርኢ ድማ እንታይ ክንገብር? ክንዘርእ ይግብኣና። ያዕቆብ እስከ ንኺድ፣ ኣጸቢቑ ክበርሃልና ምእንታን ኣብ ያዕቆብ ምዕራፍ 3 ሃዋርያ ያዕቆብ ብዛዕባ ልሳን ዝተዛረቦ ነገር ኣሎ። ያዕቆብ ሳልሳይ ምዕራፍ ካብ ቁጽሪ 1 ጀሚርና ክንርኢ ኢና። ያዕቆብ፣ መልእኽቲ ያዕቆብ ሳልሳይ ምዕራፍ ካብ ቁጽሪ 1። መልእኽቲ ያዕቆብ ምዕራፍ 3 ካብ ቁጽሪ 1 ጀሚርና እንተንቢብናዮ ከምዚ ይብለና። ኣሕዋተይ፣ ዝገደደ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ፣ ሓደ ብቓሉ ዘይስሕት እንተሎ፣ ብቓሉ እንታይ ዘይገብር? ዘይስሕት እንተሎ፣ ንሱ ንብዘሎ ስግኡ ክለጉም ዝከኣሎ ብቑዕ እንታይ እዩ? ብቑዕ ሰብኣይ እዩ። ንብዘሎ ስግኡ ክለጉም ዝከኣሎ እንታይ ኢልዎ? ብቑዕ ሰብኣይ እዩ። እንሆ ኣብ ኣፍ ኣፍራስ ምእንቲ ክእዘዙና ኢልና እንታይ ንገብረሎም? ልጓም ንገብረሎም ኣለና። ንብዘሎ ስግኦም እውን ብእኡ ኢና እንታይ ንገብሮ? እነቕንዖ። እንሆ መርከብ ድማ ክንድዚ ዓበይቲ ክንሰንሲ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዝደልዮ ብንእሽተይ ስካን እየን እንታይ ዝኾና? ዝቐንዓ። ከምኡ ድማ ልሳን ንእሽተይ ኣካል እያ እሞ ብዓቢ ነገር እንታይ ትገብር? ትምካሕ። እንሆ ንእሽተይ ሓዊ ክንደይ ዓቢ ዱር ዘይተንድድ። ልሳን እውን ሓዊ እያ። ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ተርክሶ ኣላ። ንመዘውር ንብረት ከኣ ተንድዶ፣ ብገሃንም እውን ዝነደደት እያ። ኩሉ ዓሌት እንስሳን ኣዕዋፍን ለመም ዝብል እንስሳን ባሕርን ብባህሪ ሰብ ይግዛእ፣ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ክገዝኣ ኣይተኻእሎን። ንሳ ዘይትዓርፍ እኪቲ ዝቐትል ሕንዚ ዝመልአት እያ። ብኣ ጌርና ንጎይታን ነቦን ንምርቕ፣ ብኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግም። ካብ ሓደ ኣፍሲ ምርቓን መርገምን ይወፅእ። ኣሕዋተይ፣ እዚ ከምዚ ክኸውን ኣይግባእን እዩ። ወይስ ዒላ ዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ተፈልፍል እያ? ኣቶም ኣሕዋተይ፣ ኦም በለስ ዶ ፍረ ኣውልዕ ከተፍሪ ይከኣላ እዩ? ወይ ተኽሊ ወይንስ ፍረ በለስ? ከምኡ ኸ እቲ ዒላ ጨው ጥዑም ማይ ከተፈልፍል ኣይከኣላን እዩ። ኣብ ማእኸልኩም ለባምን ኣስተውዓልን መን እዩ? ንሱ ብሰናይ ኣካይድኡ ብለውሃት ጥበቡ ገይሩ ግብሩ የርኢ ይብል። ኣሜን። ሃዋርያ ያዕቆብ ኣብ ዝፀሓፎ መልእኽቲ ብዛዕባ ልሳን ኣጸቢቑ ጽሒፉ ኣሎ። ዳርጋ እቲ ሳልሳይ ምዕራፍ ብምልኡ፣ ምዕራፍ ብምልኡ ሲ ብዛዕባ ልሳን ሰብ እዩ እንታይ ገይሩ ተዛሪቡ። ስልጣን ናይ ልሳን ሞትን ህይወትን ኣብ ልሳንና ከም ዘሎ፣ ኣብቲ ንዛረቦ ዘረባ፣ ኣብቲ ንዛረቦ ቃላት ኣብኡ ሞትን ህይወትን ከም ዘሎ። ብዙሕ ግዜ እቲ ንዛረቦ ዘረባ ከነስተውዕሎ ክንክእል ኣለና። ኣሜን። ቅድሚ ምዝራብካስ ክልተ ግዜ ሕሰብ ዝበሃል ኣዘራርባ ኣሎ ይኮን? እ? ቅድሚ ምዝራብካሲ እንታይ ግበር? ክልተ ግዜ እንታይ ግበር? ሕሰብ። ዝመፀልና ስቕ ኢልና ክንድርግሖ ፍቓድ ኣምላኽ ኣይኮነን። ስምዒታውያን እንድሕር ኮይንና ጥራይ ኢና ከምኡ ንገብር። ወይ ድማ እንድሕር በዘይ ምስትውዓል ኣለና ጥራይ ኢና ከምኡ ንገብር። ዓሻ ሰብሲ ኣብ ልቡ ዘሎ ኩሉ ክገልጾ ጥራይ እዩ ዝደሊ ይብል። በቃ መትሓዚ የብሉን፣ ሰልፍ ኮንትሮል የብሉን። ገዛእ ርእሱ ክገዝእ ኣይደልን እዩ፣ ግን ኣብ ውሽጡ ዘሎ በቃ ክዛረቦ ጥራይ እዩ ዝደሊ ይብል። ለባም ግን ቃላቱ የውሕድ፣ ሱቕ ይብል ከዓ እዩ። ስለዚ ቃላትና ክንጥንቀቐሎም ከም ዘለና ናይ እግዚኣብሔር ቃል እንታይ ይገብር? ይምህረና እዩ። ሃዋርያ ያዕቆብ እንታይ እዩ ዝብል ዘሎ? ኣሕዋተይ፣ ዝገደደ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ ኢሉ። ዋይ ዝገደደ ፍርዲ ክንቅበል ኢና ኢሉ። እቲ ምኽንያት እንታይ እዩ? እቲ ምኽንያቱ እንታይ እዩ እንድሕር ኢልና፣ ትሕት ኢሉ ክዛረቦ ከሎ ኩላትና ይብል። ኩላትና ክብል ከሎ ካብ ርእሱ ጀሚሩ ያዕቆብ ዝዛረብ ዘሎ። ኩላትና ብብዙሕ ነገር እንታይ ንገብር ኢና? ንስሕት ኢና፣ ማለት ንጋገ ኢና ኢሉ። ኣሜን። እንታይ ንገብር? ንጋገ ኢና። ከም ንጋገ ኩሉ ግዜ ክንኣምን ኣለና። ኣሜን ዶ? እንድሕር ዘይንጋገ ዝመስለና ኮይኑ ኣምላክ ኮይንና ኣለና ማለት እዩ። ዘይንጋገ ዝመስለና እንድሕር ኮይኑ ብኻልእ ኣዘራርባ ንርእስና ከነምልኾ ጀሚርና ኣለና ማለት እዩ። ኣምላክ ኮይንና ኣለና ማለት እዩ። ወይ ኣብ ናይ ኣምላኽ ቦታ ኮፍ ኢልና ኣለና ማለት እዩ። ኣብ ናይ ኣምላኽ ስፍራ ተቐሚጥና ኣለና ማለት እዩ። ዘይንጋገ ፐርፌክት ኮይንና እንድሕር ዝስምዓና ኮይኑ ኩሉ ሻዕ። ሃዋርያ ያዕቆብ ግን ኩላትና ኢሉ ካብ ርእሱ ጀሚሩ። ሃዋርያ እኮ ሓው ጎይታና የሱስ ክርስቶስ ኢኻ ብስጋ። ግን እንታይ ኢሉ? ኩላትና እንታይ ንገብር ኢና? ንስሕት፣ ንጋገ ኢና ኢሉ። ዘይጋገ ሰብ የለን። ካብ ዓቢ ክሳብ ታሕቲ ኩሉ እንታይ ይኸውን? ይጋገ እዩ። ጌጋ ከዓ ሞት ኣይኮነን። ጌጋሲ ሞት ኣይኮነን። ግን ጌጋ ሎሚ እተጋገኻዮ ጽባሕ ትእረመሉ ነገር ክትገብር ኣለካ። ጽባሕ ትመሓየሸሉ ነገር ካብ ጌጋኻ ክትገብር ኣለካ። ዘይጋገ ሰብ ከዓ ዘይንቀሳቐስ ሰብ እዩ። ዝሰርሕ ሰብ እንታይ ይኸውን? ይጋገ። ዘይጋገ ኢዱን እግሩን ኣኪቡ ፓራላይዝ ዝኾነ ሰብ ጥራይ። በቃ ዝለመሰ ሰብ ጥራይ ዘይጋገ። ዝሰርሕ ዝንቀሳቐስ ህይወት ዘለዎ ኩሉ ዝንቀሳቐስ ዘበለ ግን እንታይ ይኸውን? ይጋገ እዩ። ስለዚ እቲ ምግጋይን ኣይኮነን እቲ ሽግር። ሰብ ስለ ተጋገየ ኣይኮነን ሽግሩ። ሽግሩ እንታይ እዩ እንድሕር ኢልና ጌግኡ ዘይምእማን። ምሳይ ኣለኹም? እ? ምግጋይን ኣይኮነን ሽግርና። ኩሉ ግዜ ኢና ንጋገ፣ መዓልቲ መዓልቲ። ግን እቲ ሽግር እንታይ? ጌጋና ኣድሚት ዘይምግባርና። ጌጋና እንድሕር ዘይንእምን ኮይንና ክልተ ጌጋ ንገብር ኣለና ማለት። ክልተ ጌጋ። ኩሉ ግዜ እንድሕር ጌጋና ዘይንእመን ኮይንና ድማ እንታይ ኢና ንኸውን መሲልኩም? ክንዲ ኣምላኻዊ ባህሪ ንለማመድ፣ ሰይጣናዊ ባህሪ እናተለማመድና ንኸይድ ማለት እዩ። ሰይጣን ዝገበሮ ሓደ ነገር እንታይ እንድሕር ኢልና፣ ጌግኡ ክእመን ዘይደሊ ፍጥረት እዩ። ዛትስ ዋይ ዘይንሳሕ ወይ ክንሳሕ እውን ዘይደሊ። ንምንታይ እንድሕር ኢልና፣ ጌግኡ ኣይእመን። ክንዲ ኣምላኻዊ ባህሪ ንለማመድ፣ ሰይጣናዊ ባህሪ ኢና ንለማመድ ማለት እዩ። ጌጋና ኩሉ ግዜ ኣድሚት ንገብር እንድሕር ኮይንና ግና፣ ካብኡ ድማ ተጠቀምቲ ንኸውን፣ ንመሃር፣ ንመሓየሽ፣ ንዓቢ ማለት እዩ። የሱስ ክርስቶስ ጎይታ እዩ። ሓደ ኢሉ ሽዑ ብቓሉ እንታይ ዘይገብር፣ ዘይስሕት እንተሎ፣ ንሱ ንብዘሎ ስግኡ ክለጉም ዝከኣሎ እንታይ ዓይነት ሰብ እዩ? ብቑዕ ሰብኣይ እዩ። ብቑዕ ሰብኣይ እዩ ማለት ፐርፌክት እዩ ኣይኮነን ዝብል ዘሎ። ፐርፌክት እዩ ኣይኮነን፣ ፍጹም እዩ ኣይኮነን ዝብል ዘሎ። ብቑዕ ሰብኣይ ማለት ማቹር እዩ እዩ ዝብል ዘሎ። እኹል፣ ብቑዕ ሰብኣይ፣ ማቹር። እግዚኣብሔር ናትና ማቹሪቲ እዩ ዝደሊ እምበር ናትና ፍጽምና ኣይኮነን። ኣሜን። ናትና ፍጽምና ኣይኮነን ዝደሊ፣ ግን ናትና ማቹሪቲ ይደሊ። ናትና ለውጢ፣ ናይ ባህሪ ለውጢ ክንገብር ይደልየና። ማቹር እናኾንና፣ እናዓበና ክንከይድ፣ እናተለወጥና ክንከይድ፣ ንምስሊ ወዱ የሱስ ክርስቶስ እናመሰልና ክንከይድ፣ ተማቐልቲ እቲ ኣምላኻዊ ባህሪ ኮይናስ ናይ እግዚኣብሔር ባህሪ ነንጸባርቕ ክንከውን ይደሊ። ስለዚ ማቹሪቲ እዩ ካባና እግዚኣብሔር ዝጽበ። ገዛእ ርእስና እንድሕር ክንለጉም ጀሚርና፣ ናይ ማቹሪቲ መለለይ ሓደ ንሱ እዩ። ቃላትካ ክትቁጥቦም እንድሕር ጀሚርካ ማለት እዩ። ድላይካ እንድሕር ትዛረብ ኮንካ፣ ገና እንታይ ኣይኮንካን ማለት እዩ? ማቹር ኣይኮንካን፣ ብጹሕ ኣይኮንካን፣ እኹል ሰብ ኣይኮንካን ማለት እዩ። ቆልዓ እዩ ድላይ ድዛረብ ኣይኮነን። ቆልዓ ድረኣዮ ድሰምዖ ድላይ እንታይ ይገብር? ይዛረብ። ስለዚ ኣብ ቅድሚ ቆልዓ ኩሉ ክትዛረቡ ዘይትኽእሉ። እታ ዝነገርኩሞ ከይዱ ክዛረብ እዩ። ምንም ጣጣ የብሉን። እታ ዝረኣያን እታ ዝሰምዓን እንታይ ክገብር ይኽእል እዩ? ክዛረብ ይኽእል እዩ። ንምንታይ? ቆልዓ እዩ። ሳዕቤን ናይቲ ዝዛረቦ ዘሎ ነገር ኣይፈልጦን። ሳዕቤን ናይቲ ዝብሎ ዘሎ ነገር ኣይፈልጦን እዩ። ክንዓቢ ምጀመርና ግን፣ እናዓበና እንድሕር ንኸይድ ኣለና፣ ንዛረቦ ዘበለ ኩሉ ክንጥንቀቐሉ ንጅምር ማለት እዩ። ኣፍና ዝሃበና ስቕ ኢልና ኣይንዛረብን ኢና፣ በቃ። ወይ ዝመጸልና ስቕ ኢልና ኣይንዛረብን ኢና፣ ግን ነቲ ንዛረቦስ ክንሓስበሉ ንጅምር። ቃላትና እናወሓደ እንድሕር ከይዱ፣ ማቹር እናኾንና ንኸይድ ኣለና ማለት እዩ። ቃላትና እንታይ እንዳኾነ? እናወሓደ፣ እናወሓደ፣ እናወሓደ እንድሕር ከይዱ፣ ብምስትውዓል ንኽንነብር ይድግፈና። ንምንታይ? ኣብቲ ብዙሕ ዘረባ ዘለዎስ ኣበሳ ይሰኣን ኢሉ። ብዙሕ ዘረባ እንድሕር ኣሎ፣ ኣብኡ ገለ ነገር ኣበሳ ኣይሰኣን እዩ። እቲ ሱቕ ዝብል ግን ለባም እዩ ኢሉ። ስለዚ ማለት ሓሳብና ክንገልጽ የብልናን፣ ክንዛረብ የብልናን ኣይኮንኩን ዝብል ዘለኹ። ምስ ሰባት ኮሚኒኬት ክንገብር የብልናን ኣይኮንኩን ዝብል ዘለኹ። ግን እቲ ንዛረቦ ሓሲብና ክንዛረቦ ኣለና። ንምንታይ ክሳብ ክንድዚ ንቃላትና ንጥንቀቐሎም? ክሳብ ክንድዚ ያዕቆብሲ ክሳብ ክንድዚ ተጠንቀቑሎም ዝብለና ዘሎ ነቶም ቃላትናስ ንምንታይ ኮን ይኸውን? እስከ ክንርኢ ኢና። እንሆ ኣብ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣለና ይብል። ነፍራስሲ እንታይ ንገብረሎም? እቶም ዘምጾም ምሳሌታት ክንርእዮም ኢና። ሓደ ዘምጾ ምሳሌ ፈረስ እዩ። ፈረስ ብርቱዕ ሓይሊ ኣለዎ ዶ የብሉን? ብርቱዕ ሓይሊ ኣለዎ። ስለዚ ሓይሊ ከማን ክምዘን ከሎ ብሓይሊ ፈረስ እዩ ዝምዘን። ስለዚ ኣፍራስ ብርቱዕ ሓይሊ ኣለዎም፣ ግን ልጓም እንድሕር ዘይጌርካሎም ክእዘዙኻ ኣይክእሉን እዮም ይብል። በታ ንእሽተይ ልጓም ኣብ ኣፎም እንገብረሎም ግን ኣብ ኣፎም ልጓም እንገብረሎም ግን ናብቲ ዝደለናዮ ቦታ እንታይ ክንገብሮም ንኽእል? ክንእዝዞም፣ ከነቕንዖም፣ ክንወስዶም ንኽእል። ንጥቕምና ኸዓ ይኾኑ። ንምንታይ ይኾኑ? ንጥቕምና ይኾኑ። ልጓም እንተ ዘይጌርናሎም ግን ሓይሊ ስለ ዘለዎም ጥራይ ንጥቕምና ክኾኑ ኣይክእሉን እዮም። ሓይሊ ስለ ዘለዎም ጥራይ ንጥቕምና ክኾኑ ኣይክእሉን እዮም። ንምንታይ? ኣቑሑት ተጸዓንናዮም፣ ንሕና እውን ኣብ ርእሲኦም ተደየብና፣ ኣውዲቖምና እዮም ዝኸዱ። ኣይተላመዱን ኣለዉ፣ ምእዛዝ ኣይተላመዱን ኣለዉ። ልጓም ኣይለመዱን፣ ልጓም ኣይፈለጡን። ልጓም ጌርና ትሬን ድሕር ጌርናዮም ግን ተጠቀምቲ ናይ ሓይሎም ኢና ንኸውን። ኣሜን። ተጠቀምቲ ናይ ሓይሎም ኢና ንኸውን። ስለዚ ያዕቆብ ሓደ ምሳሌ ዘምጾ ፈረስ እዩ። ፈረስ ብርቱዕ ሓይሊ ኣለዎ ኢሉ፣ ግን ብንእሽተይ ልጓም እዩ ዝእዘዝ፣ ዝቐንዕ፣ ዝንቀሳቐስ እዩ። ልጓም እንተዘይጌርካሉ ግን ናይ ሓይሉ ተጠቃሚ ክትከውን ኣይትኽእልን ኢኻ። ብኣንጻሩ ክጎድኣካ ይኽእል እዩ። እንድሕር ደይብካዮ ሰብረካ ይኽእል። ሰብረካ ይኽእል። ስለዚ ናይ ሓይሉ ተጠቃሚ ዘይኮነስ ተጎዳኢ ኢኻ ትኸውን ማለት እዩ። በታ ንእሽተይ ልጓም ግን ከተቕንዖ፣ ክትእዝዞ፣ ክትመልሶ ትኽእል ኢኻ። በታ ልጓም ጌርካ ከተንቀሳቕሶ ትኽእል ኢኻ ይብለና። ስለዚ ካብ ሓይሊ ጥበብ ይበልጽ። ኣሜን ዶ? ሰሎሞን እንታይ ኢሉ? ካብ ሓይልስ እንታይ ይበልጽ ኢሉ? ጥበብ እኮ በልጽ። ካብ ሓይሊ ጥበብ ይበልጽ። ስለዚ ብጥበብ ተመሪሕካ ተዋጋእ ኢሉ። ክብሪ ንኣምላኽ ይኹን። ካልኣይ ምሳሌ ዘምጾ እንታይ እዩ እንድሕር ኢልና፣ እንሆ መርከብ ድማ ክንድዚ ዓበይቲ ክንሰንሲ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዝደልዮ ብንእሽተይ ስካን እየን እንታይ ዝኾና? ዝቐንዓ ኢሉ። መርከብ ክንድቲ ዓባይ ክንሳ ግን ብርቱዕ ንፋስ፣ ብርቱዕ ማዕበል ድማ ኣብ ባሕሪ እናተንቀሳቐሰ ናብ ድላዩ ምእንታን ከይወስዳሲ በታ ንእሽተይ ስካን ብኣኣ ገይሮም እዮም እንታይ ዝገብርዋ? ዘቕንዕዋ፣ ዝጠውይዋ፣ ዝመልስዋ። ንጸጋም ተደልዮም ንጸጋም ወስድዋ፣ ንየማን ተደልዮም ከኣ እንታይ ይገብርዋ? ንየማን ወስድዋ። ንቕድሚት ተደልዮም ንቕድሚት ወስድዋ፣ ንድሕሪት ተደልዮም ንድሕሪት ወስድዋ። በታ ንእሽተይ ስካን ገይሮም እዮም ዘቕንዕዋ ኢሉ። ግን ዓባይ ክንሳ፣ ዓባይ ክንሳ። ንምንታይ? ብዝመጸ ንፋስ እናተደፍአት ከይትኸይድ። ኢሉ ብዛዕባ መርከብ እንታይ ክገብር ከሎ ምሳሌ ክህብ ከሎ ንርኢ። ነቲ ሓይሊ መርከብ ክትቆጻጸሮ ትኽእልስ ብንእሽተይ ነገር እዩ። እሱ ተዘይጌርካላኸ ዓባይ ስለ ዝኾነትሲ ኣብ ቦታኻ ክትበጽሕ ኣይትኽእልን ኢኻ። ኣብ ማእከል ባሕሪ ክትተርፍ ትኽእል ኢኻ እዩ ዝብል ዘሎ። ኣብ ወደብ ከይትበጽሕ ትኽእል ኢኻ። ናብቲ ዝደለኻዮ ቦታ ናብኡ ከይትበጽሕ ትኽእል ኢኻ። ሓይሊ ስለ ዘለዎ፣ ዓባይ ስለ ዝኾነትሲ ናብ ቦታኻ ተብጽሓካ ማለት ኣይኮነን። እንድሕር በቲ ስካን ጌርካ ናብቲ ዝደለኻዮ ቦታ እንተ ዘየቕኒዕካያ። ንኹሉ ነገር ኮንትሮል እንድሕር ዘይጌርካዮ ውጽኢቱ እንታይ እዩ ዝብል ዘሎ ማለት እዩ? ሕማቕ እዩ። ቀጺሉ ኣብነት ዝሃቦ እንታይ እንድሕር ኢልና፣ ከምኡ ድማ ይብል፣ ልሳን ንእሽተይ ኣካል እያ። ልሳን እንታይ እያ? ንእሽተይ እንታይ እያ? ኣካል እያ። እሞ ብዓቢ ነገር ግን እንታይ ትኸውን? ትምክሕ። ኣየ ልሳን ትዛረቦ ግን፣ ልሳን ትዛረቦ ግን ካብ ዕቤታ ንላዕሊ እዩ። ልሳንሲ ኢሉ ኣብ ሰውነትናስ ንእሽተይ ኣካል እያ ኢልዋ። ብዓቢ ነገር ግን ትምክሕ ኢሉ። በቃ። ስለዚ እንታይ የድልያ ዝብል ዘሎ? ልጓም የድልያ እዩ። ኣሜን ዶ? እንታይ የድልያ? ልጓም የድልያ እዩ። ሓደ ሓደገኛ ነገር ኣባና ከም ዘሎ እንተ ዘይፈሊጥናሲ፣ ንዓና እውን ክልክመና ክእል እዩ ዝብል ዘለኩ ኣሎ። ክትፈልጦ ኣለካ እኮ። እንተ ዘይፈሊጥካዮስ ንጥቕምኻ ኢሉ ተዋህበካስ እንታይ ክገብረካ ክእል እዩ? ንጥቕምኻ ኢሉ ተዋሃበካስ ክጎድኣካ ክእል። ንህይወት ኢሉ ተዋሃበካስ ንሞት ክኾነካ ክእል ማለት እዩ። ንበረኸት ኢሉ ተዋሃበካስ ንመርገም ክኾነካ ክእል። ያዕቆብ ሕጂ ልሳን ድማ ከምኡ፣ ልሳን ድማ ንእሽተይ ኣካል እያ፣ ግን ብዓቢ ነገር እንታይ ትገብር? ትምካሕ። እንድሕር ኣፍቂድካላ ሱቕ ኢልካሲ፣ ልሳን ክዛረብ ሱቕ ኢልካ በቃ ተፍቂድካሉ፣ ንኣፍካ እንድሕር ኣፍቂድካሉስ ድላዩ ክዛረብ ይኽእል እዩ። በቃ ድኾነን ዘይኮነን፣ ተገብረን ዘይተገብረን፣ ዝበጽሖን ዘይበጽሖን፣ ዝተረድኦን ዘይተረድኦን፣ ዘስተውዓሎን ዘየስተውዓሎን ድላዩ እንታይ ክገብር ይኽእል እዩ? ክዛረብ ይኽእል እዩ። ክዛረብ ይኽእል እዩ። ልሳንና ንእሽተይ ኣካል እያ። ብዓቢ ነገር ግን እንታይ ትገብር? ትምካሕ። ስለዚ ልሳንና ኮንትሮል ክንገብር እንድሕር ክኢልና፣ ድኾነ ይኹን ኣብ ህይወት ኮንትሮል ክንገብር ንኽእል ኢና። ሓዳርና ኮንትሮል ክንገብሮ ንኽእል፣ ናብራና ኮንትሮል ክንገብሮ ንኽእል፣ ቤተሰብና ኮንትሮል ክንገብሮ ንኽእል፣ ኣገልግሎትና ኮንትሮል ክንገብሮ ንኽእል፣ ከተማ ኮንትሮል ክንገብር ንኽእል፣ ሃገር ኮንትሮል ክንገብር ንኽእል። ልሳኑ ኮንትሮል ክገብር ዘይክእል ሰብ ግን ህይወቱ ኮንትሮል ክገብር ኣይክእልኒ፣ ሓዳሩ ኮንትሮል ክገብር ኣይክእልኒ፣ ናብርኡ ኮንትሮል ክገብር ኣይክእልኒ። ድኾነ ይኹን ነገር፣ ስርሑ፣ ትምህርቱ፣ ኣብ ዝኾነ ይኹን ቦታ እንተኸደ ምንም ነገር ክቋጻጸር ኣይክእልን እዩ እዩ ዝብል ዘሎ ሃዋርያ ያዕቆብ። ክሳብ ክንድዚ ኣገዳሲ እዩ። ክሳብ ክንድዚ ቁም ነገር ኣለዋ። እንታይ ኢልና? እንሆ ንእሽተይ ሓዊ ክንደይ ዓቢ ዱር እንታይ ዘይትገብር? ዘይተንድድ። ዓቢ ሓዊ ብዙሕ ዱር የንድድ ድዩ ዝብል ዘሎ? እንታይ ዝብል ዘሎ? ንእሽተይ ሓውስ ክንደይ ዓቢ ዱር እንታይ ዘይትገብር? ዘይተንድድ ኢሉ። ንእሽተይ ሓዊ ብዙሕ ዓቢ ዱር እንታይ ክትገብር ትኽእል? ከተንድድ ትኽእል። ነታ ንእሽተይ ሓዊ መጀመርያ ዝነደደት እንድሕር ዘይተቋጻጺርካያሲ ክንደይ ብርሰት እንታይ ክትገብር ትኽእል እያ? ከተምጽእ ትኽእል እያ። ዝሓለፈ ሰሙን ርኢኹሞ ኢኹም። እዚ ኣብ ካሊፎርንያ ዝነደደ ሓዊ ብንእሽተይ ጀሚሩ። ንእሽተይ። ነታ ንእሽተይ ሓዊ መጀመርያ ስለ ዘይተቋጻጸርዋ እናተናብዐ ከይዱ። ኣርባዕተ ሓሙሽተ መዓልቲ ከም ዝነድድ፣ ክንደይ ገዛውቲ ከባቢ 2000 ዲስትሮይ ገይሩ ኣንዲድዎ፣ ልዕሊ 1 ቢልዮን ዶላር ንብረትን ዝተፈላለየ ነገርን ጠፊኡ። ብሚልዮናት ዝቑጸሩ ሰባት ድማ ተመዛቢሎም። ጅማሪኣ ግን ንእሽተይ ሓዊ እያ። ንእሽተይ ሓዊ። ብዙሕ ግዜ ኣብ ህይወት ብዙሕ ዲስትራክሽን ዘምጽእ፣ ብዙሕ ዕንወት ዘምጽእ ዓቢ ነገር ከይመስለኩም። ንእሽተይ ነገር እዩ። ነቲ ንእሽተይ ነገር እንድሕር ዘይተቋጻጺርናዮ፣ ዓቢ ዕንወት እንታይ ክገብር ይኽእል? ከምጽእ ይኽእል። ያዕቆብ እንታይ ኢሉ? ልሳን ንእሽተይ ኣካል እያ፣ ግን ብዓቢ ነገር ትምካሕ። ንእሽተይ ሓዊ ብዙሕ ዱር እንታይ ክትገብር ትኽእል? ከተንድድ ትኽእል። ማእለያ ዘይብሉ ከተማ ከተንድድ ትኽእል እያ። ማእለያ ዘይብሉ ንብረት ከተዕኑ ትኽእል እያ። ማእለያ ዘይብሎም ሰባት እውን ክጠፍኡ ይኽእሉ እዮም። ብንእሽተይ ነገር፣ ብንእሽተይ ሓዊ እዩ ዝብል ዘሎ። ንእሽተይ ሓዊ ንብዘሎ ዱር ከቃጽሎ፣ ከንድዶ፣ ከጥፍኦ፣ ክድምስሶ ይኽእል እዩ ይብል ኣሎ። ምስ ምንታይ እዩ ግን ዘመሳስላ ዘሎ እንድሕር ኢልና፣ ምስ ልሳንና እዩ። እንታይ ማለት እዩ? ንእሽተይ እንዛረባ ዘረባ ናይ ብዙሓት ሰባት ህይወት ዲስትሮይ ክገብር ይኽእል። ህይወትና ዲስትሮይ ክገብር ይኽእል እዩ። ናብራና ዲስትሮይ ክገብር ይኽእል እዩ። ሓዳርና ዲስትሮይ ክገብር ይኽእል እዩ። ሕብረተሰብ ዲስትሮይ ክገብር ይኽእል እዩ። ሰባት ንእሽተይ ነገር ዝዛረብዎ ዘይጠቅም ዘበለ ዘረባ። ክሳዕ ክንድዚ እዩ እምበኣር ሃዋርያ ያዕቆብ ተገዲሱ ብዛዕባ ልሳን ዝዛረብ ዘሎ። እንታይ ከም ንዛረብ፣ እንታይ ከም ንዛረብ፣ እንታይ ከም ንብል፣ እቲ ንዛረቦ ዘረባ ኣገዳሲ ከም ዝኾነ። ኣሜን ዶ? ተሓተትቲ ናይቲ ንብሎ ከም ዝኾንና፣ በቲ ንብሎሲ ነገራት ከነቃጽል ከም ንኽእል። ልሳንና ላምባ ክኸውን ይኽእል እዩ፣ ማይ ከዓ ክኸውን ይኽእል እዩ። ኣሜን። ወይ ዘጥፍእ፣ ወይ ዘባርዕ። ኣብ ዝኾነ ህይወትኩም፣ ኣብ ዝኾነ ህይወትና፣ ኣብቲ ህይወትና፣ ኣብ ናብራና፣ ኣብ ህይወትና፣ ኣብ ሓዳርና፣ ኣብ ኣገልግሎትና፣ ኣብ ቤተሰብና፣ ኣብ ስራሕና፣ ኣብ ትምህርትና፣ ኣብ ኩሉ ነገር ልሳንና ወይ ዘጥፍእ ክኸውን ይኽእል እዩ፣ ወይ ከዓ መሊሱ እንታይ ዝገብር? ዘባርዕ ክኸውን ይኽእል እዩ። ዘባርዕ ክኸውን ይኽእል እዩ። ምስ ሓዊ ዘመሳሰላ ያዕቆብ ነዚ እዩ። ምስ ሓዊ፣ ምስ ዘንድድ ነገር፣ ከተማ ከጥፍእ ዝኽእል፣ ዱር ከጥፍእ ዝኽእል፣ ከንድድ ዝኽእል እዩ ዝብሎ ዘሎ እምበኣር እንታይ እዩ እንድሕር ኢልና፣ ልሳን ከምኡ ዓይነት ባህሪ ኣለዋ። እቲ ንእሽተይ እንዛረቦ ነገር ከተማ ከጥፍእ ይኽእል እዩ፣ ህይወት ሰባት ከጥፍእ ይኽእል እዩ ዝብል ዘሎ። ንምንታይ? ልሳን ንእሽተይ ክንሳ ብዓቢ ነገር ግን እንታይ ትገብር? ዓቢ ነገር እያ ትዛረብ፣ በቃ ዓቢ ነገር። ስለዚ ልጓም እንድሕር ዘይጌርካላ፣ ልሳንካ ክትቋጻጸሮ ተዘይክኢልካ፣ ዳዊት እንታይ እንዳበለ ጽሊ ነይሩ? "ኦ እግዚኣብሔር፣ ደገ ከናፍረይ ሓሉ፣ ንኣፈይ ድማ ቀፊር ግበረሉ።" ዓቢ ጸሎት እዩ። ኣሜን ዶ? ደገ ከናፍረይ እንታይ ግበር? ሓልዎ፣ ሓልዎ። ንምንታይ? ሓላዊ ዝዓበየ ዘድልዮሲ ካንሸሎኻ ዘይኮነስ ኣፍካ እዩ። ኣሜን ዶ? ዝዓበየ ሓላዊ ዘድልዮ፣ እወ፣ ካንሸሎኻ ዘይኮነሲ መጀመርያ እንታይ እዩ? ኣፍካ እዩ ሓላዊ ዘድልዮ። ስለዚ ዳዊት እንታይ እናበለ ጽሊ ነይሩ? "ኦ እግዚኣብሔር፣ ደገ ከናፍረይ እንታይ ግበር? ደገ ከናፍረይ ሓልዎ፣ ሓልዎ፣ ሓልዎ።" ንምንታይ? ኣብ ከናፍሩ ሞት ከም ዘሎ፣ ኣብ ከናፍሩ ድማ ህይወት ከም ዘሎ ስለ ዝፈልጥ ስለ ዝነበረ፣ በቲ ዝዛረቦ ዘረባ ዕንወት ከየምጽእ ሓልዎ። ንኣፈይ ቀፊር ግበረሉ እናበለ ጽሊ ነይሩ። ሓሳባት ልበይን ቃላት ኣፈይን ኣብ ቅድሜኻ እንታይ ይኹነለይ ኢልዎ? ብሁግ ይኹነለይ። ሓሳባት ልበይ፣ ቃላት ኣፈይሲ ኣብ ቅድሜኻ እንታይ ይኹን? ኣብ ቅድሜኻ ዝተባሃገ ብሁግ ይኹነለይ ኢሉ። ክብሪ ንእግዚኣብሔር። እግዚኣብሔር ዝብህጎ፣ ኣሜን። እግዚኣብሔር ደስ ዘብሎ። ንምንታይ እግዚኣብሔር ብዘረባኻ ዝኹሪ ኢሉ ኣብ መክብብ ሰሎሞን ክዛረብ ከሎ? ንምንታይ ብዘረባኻ እግዚኣብሔር ዝኹሪ ኢሉ? በቲ ንዛረቦ፣ ኣፍና ኮንትሮል እንድሕር ክንገብሮ ዘይክእልና፣ ልሳንና ክንቋጻጸሮ ተዘይክእልና፣ ብዓቢ ነገር እዩ ዝምካሕ። ዓቢ ነገር ይዛረብ። በቃ ዘየድልዮ ነገር ይዛረብ። ኣብ ዘይናቱ ጉዳይ ኣትዩ እንታይ ይገብር? ይዛረብ። ኣብ ዘየምጾ ነገር ኣትዩ እንታይ ይገብር? ይዛረብ። ኣብ ሓላፍ መገዲ እኳ ዘይፈልጦ ኣትዩ እንታይ ይገብር? ይዛረብ። ንምንታይ? ከምኡ ዓይነት ባህሪ እዩ ዘለዎ። ልጓም ክትገብረሉ ኣለካ እዩ ዝብል ዘሎ። ክብሪ ንኣምላኽ። እንታይ ክትገብረሉ ኣለካ? ልጓም። ብተባሃለ፣ ብተዘርበ፣ ብተወረየ ክትዛረብ የብልካን እዩ ዝብል ዘሎ። ኣሜን ዶ? ሓደ ኣበሃህላ ኣሎ። ሓደ ሓሶት እንድሕር ተደጋጊሙሲ እንታይ የምስል? እንታይ ማለት እዩ? ኩሉ ሰብ ተውሪዎስ ሓቂ የምስል። ሕጂ ሓደ ሰብ ዘውረዮ ወረሲ ምስ ተደጋገመ፣ ምስ ተደጋገመ ማለት 10 ሰባት እንድሕር ተዛሪቦምሉ፣ 20 ሰብ እንድሕር ተዛሪቦምሉስ እንታይ የምስል? ኣይግዲ ኩሉ ሰብ እንዲ ዝዛረበሉ ዘሎ ይበሃል። ግን ኩሉ ሰብ ስለ ዝተዛረበሉ ሓቂ ማለት ድዩ? ብፍላይ ኣብ ናትና ሕብረተሰብ ክንጥንቀቐሉ ዘለና። ንሕና ፈውሲ ክንከውን ይግባኣና። ኣሜን ዶ? ንሕና ነቲ ሕማቕ ዝመስል ነገር እንፍውስ ክንከውን ይግባኣና። ኣሜን። እንታይ እንገብር? እንፍውስ ክንከውን ይግባኣና። ተባሃለ እንድሕር ኢሉ፣ መን ኢሉ? ርኢኻ፣ ሰሚዕኻ፣ ነቲ ሰብ ኣዋጥሮ፣ እግዚኣብሔር ይባል። ኣሜን ዶ? ኖ፣ ተባሃለ እምበር ሰሚዐ ተኢልካ፣ በቃ ከይትዛረበሉ። ክብሪ ንኣምላኽ እዩ። ኣሜን ዶ? ኤቪደንስ ዘይብልና ነገር ብዛዕባ ዝኾነ ይኹን ነገር ኣይንዛረብ። ጽቡቕ ይኹን ሕማቕ ይኹን። በቃ፣ እዚ ባህሪ ኣምላኽ ንለማመድ። ክብሪ ንኣምላኽ እዩ። ኣብቲ ናትና ሕብረተሰብ ዘሎ ሕማቕ ነገር ንሕና ኢና ክንነቕሎ ዝግባኣና። ቤተ ክርስቲያን እያ ክትፍውሶ ዝግባእ። ቅዱሳን እዮም ለውጢ ከምፁ ዝግብኦም። ኣሜን ዶ? ስለዚ ዝተባሃለ ኢልካ ኣይትድገም። ዝተባሃለልካ ኣይትዛረብ፣ ዝተባሃለልካ ኣይተውሪ፣ ኣይተውሪ። ግን ልሳንና ኮንትሮል ንግበር። ልሳንና ኮንትሮል ክንገብር ተጀሚርና ኩሉ ነገርና ኮንትሮል ክንገብር ንኽእል። ህይወትና፣ ሓዳርና፣ ናብራና፣ ኣገልግሎትና፣ ስራሕና፣ ኩሉ ከተማ ካብቲ መንፈሱ፣ ካብቲ ከተማ ዘመሓድር ሰብ ሲ መንፈሱ ዝገዝእ ሰብ እንታይ ይገብር? ይበልጽ ኢሉ። ገዛእ ርእስኻ ኮንትሮል ክትገብር ማለት ልሳንካ ኮንትሮል ክትገብር፣ ዘረባኻ ኮንትሮል ክትገብር እንድሕር ጀሚርካ ካብቶም ጋቨርነራት ንላዕሊ ኢኻ እዩ ዝብል ዘሎ። ካብቶም ከተማ ዘመሓድሩ፣ ስቴት ዘመሓድሩ ካብኦም ንላዕሊ ኢኻ። ልሳኑ ክቋጻጸር ዝኽእል ሰብኣይ ንሱ ብቑዕ ሰብ ኢልዎ፣ ማቹር እዩ ኢልዎ፣ እኹል ሰብኣይ እዩ። ክብሪ ንእግዚኣብሔር ይኹን። እኹል ሰብኣይ እዩ ልሳኑ ክቆጻጸር ዝኽእል። ልሳንና እንድሕር ዘይንቆጻጸር ኮይንና ኸ ተጠቀምቲ ናይ ልሳንና ንኸውን ኢለኩም። መጽሓፍ ምሳሌ ምዕራፍ 18 ቁጽሪ 20 እንታይ ኢሉ? ሰብ ካብ ፍረ ኣፉ እንታይ ይገብር? ይጸግብ። ሰናይ ይኹን ሕማቕ ይኹን እንዛረቦ ዘበለ ኩሉ ናባና እዩ ዝመጽእ። 0.0000 ዘመናት ሓልዩ፣ ዘመናት ሓልዩ፣ ዘመናት ሓልዩ፣ ዘመናት ሓልዩ፣ ዘመናት ሓልዩ፣ ዋላ ዓመታት ከማን እንተሓለፈ 00 ናባና እዩ ዝመጽእ። ንምንታይ? እቲ ተዘርአ ይዕጸድ እዩ። የሱስ ክርስቶስ ብትዛረብዎ ዘበለ ኩሉ ተጠንቀቁ ኢሉ። ልሳንና ክንገትኦ ከም ዘለና፣ እቲ ንዛረቦ ነገር ኩሉ ግዜ እንታይ ከም ዝኾነ ክንፈልጥ ከም ዘለና መጽሓፍ ቅዱስ ይምህረና። የሱስ ክርስቶስ ጎይታ እዩ። ከምዚ ኢልና፣ ልሳን ሓዊ እያ ምስ በለ፣ ቁጽሪ 6፣ ዓለም ዓመጻ እያ፣ ልሳን ኣብ ማእከል ኣካላትና ሰፊራ ንብዘሎ ስጋና እንታይ ትገብሮ? ተርኩሶ ኣላ ኢሉ። ንመዘውር ንብረት ከኣ ተንድዶ፣ ብገሃነም ድማ እንታይ ዝኾነት እያ? ዝነደደት እያ ይብል። በቃ እንድሕር ልሳንና ክንቋጻጸሮ ዘይንኽእል ኮይናስ ናብ ገሃነም ዘውርድ ነገር እውን ክትዛረብ ትኽእል እያ። ክሳብ ገሃነም ከተብጽሓካ ትኽእል እያ። ብገሃነም ዝነደደት እያ ይብል ኣሎ። ስለዚ እቲ ዝዓበየ መጀመርያ ሰብ ክቋጻጸሮ ዘለዎ እንታይ እዩ? ልሳኑ እዩ። ልሳኑ ክቋጻጸር ኣለዎ። ልሳኑ ክገትእ ክኽእል ኣለዎ እዩ ዝብለና ዘሎ። ግናኸ ንልሳንሲ ሓደ ሰብ እኳ ክገዝኣ ኣይተኸኣሎን ኢሉ። ዋው! ስለዚ እዩ ዓብዪ ነገር ስለ ዝኾነ ያዕቆብ ዝዛረበሉ ዘሎ። ንልሳንሲ ሓደ ሰብ እኳ እንታይ ክገብራ? ክገዝኣ ኣይተኸኣሎን። ካልእ ነገር ከተማ እናገዝአስ ልሳኑ ዘይገዝእ፣ ሃገር እናገዝአስ ልሳኑ ግን እንታይ ዘይገብር? ዘይገዝእ። እታ መጀመርያ ክትግዛእ ዘለዋ ኸኣ እንታይ ኢሉ መጽሓፍ ቅዱስ? ልሳን እያ። ንምንታይ? ናይ ህይወትን ናይ ሞትን ስልጣን ኣበይ እዩ ዘሎ? ኣብ ልሳንና እዩ ዘሎ። ቃላት መርገም ክዛረብ ይኽእል እዩ። ቃላት ህይወት ክዛረብ ይኽእል እዩ። ቃላት በረኸት ክዛረብ ይኽእል እዩ። እሱ ድማ ከም ዘርኢ ስለ ዝኾነ ክበቁልን ክዕጸድን ስለ ዝኽእል ልሳኑ እዩ ክቋጻጸር ዘለዎ ሰብ መጀመርያ እዩ ዝብለና ዘሎ። ግናኸ ንልሳንሲ ሓደ ሰብ እኳ ክገዝኣ ኣይተኸኣሎን ምስ በለ፣ ንሳ ዘይትዓርፍ እኪቲ ዝቐትል እንታይ ዘለዋ? ሕንዚ ዝመልአት እያ። ዝቐትል ሕንዚ እንታይ ዝገበረት? ዝመልአት። ስልጣን ተመን ኣብ ምንታይ እዩ? ስልጣን ተመን ኣብ ምንታይ እዩ? ብምንታይ እዩ ዝጓዳእ ተመን? ብኣፉ እዩ ዝጓዳእ ኣይኮነን? ብመልሓሱ እዩ እንታይ ዝገብር? ብመልሓሱ እዩ ዝናደፍ፣ ብመልሓሱ እዩ ዝጓዳእ። ሰብ ልሳኑ እንድሕር ዘይቋጻጸር ኮይኑ ናይ ተመን ባህሪ እዩ ዝህልዎ። ኩሉ ግዜ ተናዳፋይ እዩ ዝኸውን። ነስተውዕል። ሰብ ልሳኑ እንድሕር ዘይቋጻጸር ኮይኑ ናይ ተመን ባህሪ እዩ ዝህልዎ፣ ተናዳፋይ ይኸውን። ያዕቆብ እንታይ ይብል ኣሎ? ልሳኑ ሰብ ክገዝእ እንድሕር ዘይክኢሉ ሕንዚ ዝመልአት እያ ኢሉ። እንታይ ዝመልአት? ሕንዚ ማለት እንታይ ማለት? ልክዕ ከም ናይ ተመን መርዚ ማለት እዩ። ከም ናይ ተመን መርዚ ማለት እዩ። ብተመን ዝተነኽሰ ሰብ፣ ብተመን ዝተነድፈ ሰብ ቀልጢፉ ኣብቲ ዝተነኽሶ ክፍሊ ኣካላቱ እንተ ዘይተኣሲሩ፣ እንተ ዘይኣሲርካዮ፣ እቲ ሕንዚ ወይ ድማ እቲ መርዚ ናብ ሰውነቱ እንድሕር ሓሊፉ ክድሕን ኣይክእልን እዩ። ሽዑ ንሽዑ እዩ ዝመውት። ቃላት ናይ ሰብ ድማ ልክዕ ከም ሕንዚ እዩ ይብል ኣሎ። ሰብ ክቐትል ይኽእል እዩ ቃላትካ። ቃላትካሲ ህይወት ሰብ ዲስትሮይ ክገብር ይኽእል ይብል ኣሎ። ክትገዝኦ እንድሕር ዘይክኢልካ፣ ክትቋጻጸሮ እንድሕር ዘይክኢልካ፣ ክትመልኮ እንድሕር ዘይክኢልካ፣ በቲ ትዛረቦ ዘረባ፣ ኣፍካ ዝሃበካ እትዛረቦ ዘረባሲ ናይ ሰብ ህይወት እንታይ ክትገብር ትኽእል ኢኻ? ክትቀትል ትኽእል ኢኻ። መርዚ ኣለዎ ኢሉ። እንታይ ኣለዎ? ዝቐትል እዩ ኢሉ። እንታይ ዝገብር? እቲ መርዝስ እንታይ ዝገብር? ዝቐትል መርዚ እያ ትብል። ኣብቲ ቃል ተንቢብኩሞ፣ ዝቐትል መርዚ ኣሎ። ምስ ተነድፈስ ናብ ሞት ከብጽሖ ዝኽእል ነቲ ሰብ ማለት እዩ። እቲ ዝዓበየ መውቃዕቲ እንታይ ምዃኑ ትፈልጡ ዶ? ናይ ምንታይ መውቃዕቲ? ናይ ቃል ወይ ናይ ልሳን መውቃዕቲ? ቦኩስ ከይመስለኩም። ሰብ ካብ ብልሳኑ ክወቕዓካ ክጸፍዓካ ይሕሸካ። ካብ ጭጉራፍ ልሳን ሰውረኒ ኢሉ ዳዊት። ካበየናይ ልሳን እንታይ ኣለዋ? ጭጉራፍ ኣለዋ። እንታይ ማለት እዩ? ቃላት ሰብ ኣብ ዓጻጽምትኻ ክሳብ ዝስማዓካ ክዛረበካ ይኽእል። ዓጻጽምትኻሲ ክሳብ ድሰባበር፣ ደጊምካ ከም ዘይትትስእ ክገብረካ ይኽእል። ኣብ ህይወት ደጊምካሲ ካልኣይ ግዜ ሰብ ከም ዘይትኸውን ክገብረካ ይኽእል። ተስፋ ዘለዎ ሰርቫይቭ ዝገብር ዝጠቅም ሰብ ከም ዘይትኸውን ክገብረካ ይኽእል እዩ ቃላት ሰብ። ቀሊል ነገር ከይመስለኩም። ስለዚ ኢና እንዛረቦ ዘበለ ዘረባ ከነስተውዕሎ ዘለና። ኣብ ልዕሊ ሰባት ይኹን፣ ኣብ ልዕሊ ደቅና ይኹን፣ ኣብ ልዕሊ ንኣሽቱ ይኹን፣ ኣብ ልዕሊ ዓበይቲ ይኹን፣ ኣብ ዝኾነ ይኹን ሰብ እንዛረቦ ዘረባ ኮንትሮል ክንገብሮ ዘለና ነገር እሱ እዩ። ብዙሕ ግዜ ሰብ እቲ ዝነብሮ ናብራ ብቆልዕኡ ከሎ ኣብ ልዕሊኡ ዝተዘርበ ነገር እዩ እናዓጸደ ዝነብር። ይስዕቦ። ዋላ ወዲ 60 ዓመት ኮይኑ ይስዕቦ። ዋላ ወዲ 70 ዓመት ኮይኑ ይስዕቦ። እቲ ገና ህፃን ከሎ ኣብ ልዕሊኡ ተዘርበ ቃል እዩ እኮ። ዝተጻፍዓካዮ ጽፍዒት ክትርስዖ ትኽእል ኢኻ። ሰባት ኣብ ልዕሌኻ ተዛረብዎ ዘረባ ግን ክትርስዖ ኣይትኽእል። ኣይርስዖን። ንቆልዓ ዝተዛረብኩሞ ዘለኣለም ኣይርስዖን እዩ። ዝሃረምኩሞ ግን እንታይ ክገብሮ ይኽእል? ሽዑ ንሽዑ ክርስዖ ይኽእል። ስለዚ መጽሓፍ ቅዱስ ንቆልዓ ብሻበጥ ጌርካ እንታይ ግበሮ? ግረፎ ዝብል ወይ ከዓ ቅጽዓዮ ዝብል። ቃላት መርገም ግን ኣብ ልዕሊኦም ክንዛረብ መጽሓፍ ቅዱስ እንታይ ኣይገበረን? ኣይኣዘዘናን። ንምንታይ እንድሕር ኢልና፣ ካብቲ ሻበጥ ንላዕሊ እቲ ትዛረቦ ቃል ንሱ እዩ ሳዕቤን ዘለዎ። እቲ ዝግረፎ መግረፍቲ ካብ ስግኡ ኣይሓልፍን እዩ። እቲ ትዛረቦ ዘረባ ግን ኣብ ውሽጢ መንፈሱ እዩ ዝሕተም። ሰብ ከም ዘይከውን እዩ ዝገብሮ። ኮንፊደንስ ከም ዘይብሉ እዩ ዝገብሮ። ኣብ ቅድሚ ሰባት ጽባሕ ንግሆ ደው ክብል ከም ዘይክእል እዩ ዝገብሮ። ንዝመጾ ሽግር ፈተና ኣብ ህይወቱ እወ ክጥሕስ ከም ዘይክእል እዩ ዝገብሮ። ሕንዚ ኣለዎ እዩ ዝብል ዘሎ እቲ ዘረባ። ሰነፍ ኢኻ እንድሕር ኢልካዮ ካብ መውቃዕቲ ዝገደደ እዩ። ደንቆሮ ኢኻ እንድሕር ኢልካዮ ካብ መውቃዕቲ ዝገደደ እዩ። ኣይትጠቅምን ኢኻ እንድሕር ኢልካዮ ኩሉ ግዜ ከም ዘይጠቅም ሰብ እዩ ዝሓስብ። እዚ እቲ ንዛረቦ ቃል ወይ ንህይወት እዩ ወይ ከዓ ንሞት እዩ ዝኸውን። ነዚ እዩ ሃዋርያ ያዕቆብ ቃላትና ንጠንቀቐሉ ዝብል። በቃ ንጠንቀቐሉ። ኣብ ውሽጢ ሕብረተሰብ ንሕና ጨው ክንከውን ኢና ተጸዊዕና። ኣሜን። ልክዕ እቲ ሕብረተሰብ ብቓላት መርገም ተመሊኡ ክራገም ከም ዝነብር፣ ባቃ ካብ ኣፉሲ ክፉእ ጥራይ ክወፅእ ከም ዝነብር ህዝቢ፣ ንሕና ከዓ ክፉእ ጥራይ ከነውፅእ፣ ክፉእ ጥራይ ክንዛረብ ፍቓድ እግዚኣብሔር ኣይኮነን። ብርሃን ዓለም ጨው ምድሪ ክንከውን ኢና ተፀዊዕና። ኣብ ማእኸል እቲ ጠዋይን ቄናንን ወለዶ እዩ ዝብል። ከም ብርሃን እተብርሁ ኮንኩም ተመላለሱ እዩ። ቃላት መርገም ክዛረብ ከሎ ንስኻ ኸዓ ቃላት በረኸት ትዛረብ ማለት። ቃላት ሞት ክዛረብ ከሎ ንስኻ ኸዓ ቃላት ህይወት ትዛረብ። ነቲ እኩይሲ በቲ ጽቡቅ ጌርካ ትስዕሮ ማለት። እዚ ናይ ኣምላኽ ምዃንና ባህርየና ኸዓ ንኣምላኽ ይመስል ከም ዘሎ ተማቐልቲ እቲ ኣምላኻዊ ባህሪ ምዃንና መርኣያ እዩ። ክብሪ ንኣምላኽ እዩ። መርኣያ እዩ። ሰብ ብልሳኑ፣ ሰብ እኮ ትፈልጦ መጀመርያ፣ ሰብ ክትፈልጦ ተደሊኻ ቀሊል ነገር። 10 ሚኒት ተዕሊልካዮ በቃ ክትፈልጦ ትኽእል። ሰብ ክትፈልጦ ተኾንካ ኣፉ ክኸፍት ኣለዎ። ኣፉ ክሳብ ዘይከፈተ፣ ብዛዕባኡ ክትግምት ኢኻ ትኽእል እምበር ክትፈልጦ ኣይትኽእልን። ግምት ክህልወካ ይኽእል እዩ። እቲ ግምትካ እውን ትኽክል ከይከውን ይኽእል። ብዙሕ ግዜ እቲ ንግምቶ ግምት ትኽክል ኣይኮነን። ብዛዕባ ሓደ ሰብ ክትሓስቡ ትጅምሩ እሞ እቲ ግምት ኣብ ኣእምሮኹም ሒዝኩሞ ትጸንሑ፣ ግን ኮፍ ኢልኩም ክትዕልልዎ ምጀመርኩም፣ ድሕሪ ፍርቂ ሰዓት ምስ ኣዕለለኩም፣ ኣሃ፣ ኣተሓሳስባኹም ክትቅይሩ ትጅምሩ። ንምንታይ? ሰብ ምስ ተዛረበ ኢኻ ትፈልጦ። ኣብ ውሽጡ ዘሎ ሓሳብ መን ምዃኑ ክትፈልጦ እንድሕር ኮንካ ክዛረብ ክኽእል ኣለዎ። ስለዚ ሰናይ ቃላት እንድሕር ንዛረብ ኮይንና፣ ሰናይ ቃላት እንድሕር ንዘርእ ኮይንና፣ መለለይ ናይ ኣምላኽ ምዃንና ኢና ንፍለጥ ማለት። ልሳንና ከም ንቋጻጸር፣ ልሳኑ ክቋጻጸር ዝኽእል ከዓ ኩሉ ነገር ክቋጻጸር ይኽእል እዩ ኢሉ። ስለዚ ንሳ ዘይትዓርፍ እኪቲ ዝቐትል ሕንዚ ዝመልአት ስለ ዝኾነት እንታይ ክንገብራ ግባኣና? ክንቋጻጸራ ግባኣና። ንዚ ኢና ክንቋጻጸራ ዝግባኣና። ኣሜን። እንድሕር ገዲፍናያ ግን እንታይ እያ? እኪቲ እያ። እኪቲ እያ። ካልእ እውን እንታይ ኢልዋ ኣሎ? ዝቐትል ሕንዚ ዝመልአት እያ። ልሳን እኪቲ እያ። ዝቐትል ከዓ እንታይ? ሕንዚ እንታይ ዝገበረት? ዝቐትል መርዚ ማለት እዩ። ዝቐትል መርዚ እንታይ ዝገበረት እያ? ዝመልአት እያ። ነዚ ኢና ንልሳንና እንታይ ክንገብሮ ዝግብኣና? ክንቋጻጸሮ ዝግብኣና ዝብል ዘሎ ኢየሱስ ክርስቶስ ጎይታ እዩ። ብኣ ጌርና ንጎይታ ነቦን እንታይ ንገብር? ንምርቕ። ብኣ ጌርና ንእግዚኣብሔር ነመስግኖ፣ ብኣ ጌርና ንእግዚኣብሔር ንውድሶ፣ ብኣ ጌርና ንዝምር፣ ብኣ ጌርና ነምልኽ፣ ብኣ ጌርና ንእግዚኣብሔር ኣቦና ክብሪ ንህቦ። ልሳን ንምንታይ? ልሳን እዩ ቃላት ዘለዋ። ድሓር ተመሊስና ኸዓ ንኻልእ ነገር ክንጥቀመላ ንኽእል ኢና እብል ኣሎ። ክትባርኽ ጸኒሓስ፣ ከተመስግን ጸኒሓስ፣ ክትዝምር ጸኒሓስ፣ ክትውድስ ጸኒሓስ፣ ቃል እግዚኣብሔር ክትዛረብ ጸኒሓስ፣ ድሓር ከዓ ካልእ ክትጥቀመላ ስለ ትኽእል ኮንትሮል ግበርላ እብል ኣሎ። ክብሪ ንኣምላኽ። ዋላ ክትንበ እውን ጸኒሕካ ጽባሕ ኣብቲ ኸይድካ ክትሓሚ ትኽእል እያ። ያ፣ ሰሙን ሙሉእ ዝሓሚ ሰንበት መጺእ ተተነበየ ኣነ ትንቢት ይቕበለን። ያ፣ ኣይቅበለን። ድላይ ይበል። ባህሬና ንኣምላኽ ዘይመስል እንድሕር ኮይኑ እንገብሮ ዘበለ ዋጋ የብሉን። ምንም ኣይኮን። ምንም፣ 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 ምንም ኣይኮን። ልሳንና ክንገዝኦ ናይ መን ኢልና ክንቅበሎ? ናይ መን? ናይ መን እዩ? ናይ መን መልእኽቲ ኢልካ ኢኻ ትቅበሎ? መጀመርያ ሰብ ብባህሪኻ ክፈልጠካ ክኽእል ኣሎ። ኣሜን ዶ? ብጸጋኻ ኣይኮነን። እግዚኣብሔር ብኣክቲቪቲ ናትና ኣይመዝነና፣ ብኣገልግሎት ናትና ኣይመዝነና፣ ብጸጋ ናትና ኣይመዝነና። እግዚኣብሔር ዝመዝነና ብናትና ባህሪ እዩ ዝመዝነና። ኣሜን ዶ? ባህሪ ኣምላኽ እዩ ናትና መምዘኒ። እግዚኣብሔር ብናትና ካራክተር እዩ ዝመዝነና እምበር እንታይ ዓይነት ጸጋ ኣለና፣ እንታይ ዓይነት ኣገልግሎት ኣለና፣ እንታይ ዓይነት ኣክቲቪቲ ኣለና ንእግዚኣብሔር ምንም ኣይኮነን። ጸጋ ተኾነ ናቱ እዩ፣ ሓይሊ ተኾነ ናቱ እዩ። ባህሪ ግን ንሕና እነፍርዮ ፍረ እዩ። ፍረ መንፈስ ግን ንሕና እንታይ ንገብሮ? እነፍርዮ ፍረ እዩ። ልሳንና ክንቋጻጸሮ እንድሕር ዘይንኽእል ኮይንና ሰይጣን ክጥቀመሉ ይኽእል እዩ እዩ ዝብል ዘሎ። ሰይጣን ክካረዮ ይኽእል እዩ፣ ቻናል ክገብሮ ይኽእል እዩ። ሲኤንኤን ክገብረካ ክእል እዩ። ዝኾነ ነገር እንድሕር ኣምፅኡ በቃ ቻናል ኣሎ፣ በቃ ወልዕ የብለካ ንዓኻ ማለት እዩ። ቀልጢፍካ ከም ተብፅሓሉ ዝፈልጥ ተኮይኑ ዝኾነ ነገር ተመፅኡ ናባኻ እዩ። ቀዳማይ ትሰምዖ ንስኻ። ንምንታይ ቀልጢፍካ ከም ተብፅሓሉ እንድሕር ዝፈልጥ ኮይኑ ሰይጣን መጀመርያ ዘስምዓካ ንዓኻ እዩ። ድሕሪኡ ንስኻ ክትድውል ትውዕል ማለት እዩ። ኣንታ ሰሚዕኻ ዶ ጭር፣ ኣንታ ሰሚዕኻ ዶ ጭር፣ ኣንታ ሰሚዕኻ ዶ ጭር፣ ኣንታ ሰሚዕኻ። ሴሉላር ፎንና ናይ ዲያብሎስ መጠቀሚት ከይትኸውን ክንጥንቀቐላ ግብኣና እዩ። ኣሜን ዶ? እግዚኣብሔር እርዳእና። እናኸፈልና ወርሒ ወርሒ ሰይጣን ከይግልገለላ። ኣሜን ዶ? ያ ሰይጣን ከይግልገለላ። ንወረ ንኸነተሓላልፍ ኣይኮናን ሴሉላር ፎን ሒዝና ዘለና። ክንሓምየላ ኣይኮነን። ኣሜን። በቃ ተደሊኹም ብስራት ኣበስሩ። ክብሪ ንኣምላኽ ይኹን። ንወንጌል ንጠቀመሉ። ኣሜን። ንወንጌል ንጠቀመሉ። ብስራት ነበስር። በቃ ብስራት ወንጌል ነበስር። ተዘይኮይኑ እቲ ሽግርና እዚ እዩ። ባህርያና ክልወጥ ኣለዎ። በቃ ዘሰይም ተኮይንና ምስቶም ኣብ ደገ ዘለዉ እንታይ ይፍለለይና ንሕና? በቃ ዘሰይም ምዝማርና፣ ምዝላልና፣ ምስባኽና፣ ምምሃርና፣ ቤት እግዚኣብሔር ሰንበት ሰንበት ምምፃና እሱ ይኮነን። ክርስትና ባህሪኻ ምልዋጥ እዩ። ንክርስቶስ ምምሳል። ኣሜን ዶ? በቃ ንክርስቶስ ምምሳል። እንታይ ኢና ንዕልል ንውዕል? ሰሙን ሙሉእ እንታይ ኢና ንዕልል? ምስ ሰባት ትረኽብዎም፣ ምስቶም ብዙሕ ትዕልሉ እስከ ሕሰቡ። ምስቶም ብዙሕ እንዕልል ሰባት ብዛዕባ ምንታይ ክንዕልል ንውዕል? ብዛዕባ ቃል እግዚኣብሔር ዶ? ክንደይ ፐርሰንት ቃል ኣምላኽ ንዕልል ካብቲ ዘረባና? ወይ ቃል ኣምላኽ እውን እንተዘይኮነ ግን ዝጠቅም፣ ዝሃንጽ፣ ዝባርኽ ክንደይ ፐርሰንት ንዕልል? መጽሓፍ ቅዱስ ክዛረብ ከሎ እንታይ ኢሉ? እቲ ዘረባኹም ንሰማዕቱ ንበረኸት ንምህናጽ ድማ ዝጠቅም ዘድሊ ዘረባ ተዛረቡ እምበር ዘይጠቅም ዘረባ ካብ ኣፍኩም እንታይ ኣይኹን? ኣይውፃእ። ዘይጠቅም፣ ዘይጠቅም፣ ዘይባርኸካ፣ በቃ ክትሰምዖ ከለኻሲ ዘይባርኸካ፣ ሰውነትካ ግፍፍ ብል፣ በቃ እናተረዳእካ፣ በቃ ጸጋኻ ግፍፍ ዘብል፣ ፕረዘንስ ናይ እግዚኣብሔር ካባኻ ክሃድም ከሎ ትሪኦ፣ በቃ ክብሪ እግዚኣብሔር ካባኻ ክሃድም ከሎ ትሪኦ፣ በቃ ዘይጠቅም ነገር ክትሰምዕ ከለኻ፣ ዘይጠቅም ነገር፣ በቃ ዘይጠቅም ናይ እግዚኣብሔር ፕረዘንስ ካብ ህይወትና ዝህድም እዩ። በርቀ እግዚኣብሔር ኣይተጉህይዎ እንድዩ ዝብል። ንመንፈስ እግዚኣብሔር እንታይ ትግበርዎ? ኣይተጉህይዎ። ሰንሲቲቭ እዩ ናይ እግዚኣብሔር መንፈስ ድማ። ከም ምንታይ እዩ? ከም ርግቢት እዩ። ርግቢት እንታይ እያ? ሓደ ባህሪያ ለዋህ እያ፣ ጥዕምቲ እያ። ብኻልኣ ባህሪያ ከዓ እንታይ እዩ? ተነቃፊት እያ። ወስ እንድሕር ኢልካያስ ቀልጢፋ እንታይ ትገብር? ትበርር። መንፈስ እግዚኣብሔር ከዓ ከምኡ እዩ። በቃ እንድሕር ንርብሾ ኮይና፣ ዲስተርብ ንገብሮ እንድሕር ኮይና፣ እንታይ ይኸውን? ይለዓል፣ በቃ ይለዓል። ጽላል ዘይብልካ ትኸውን። እቲ ህላዌ እግዚኣብሔር ካባኻ ይርሕቕ። ንምንታይ ቦታ ኣይትቦን ኣለኻ? ተነቃፊ እዩ። ኩሉ ግዜ ስለ ዘይጠቅም ነገር እንድሕር ከተውሪ ትውዕል ኮንካ፣ መንፈስ እግዚኣብሔር እናርሓቀ ይኸይድ። ባዱነት ይስምዓካ ማለት እዩ። ሽዑ ህላዌ እግዚኣብሔር ዘይብሉ ሰብ ትኸውን፣ ታራ ሰብ ትኸውን። ልሳንና ግን ዝጠቅም ዘረባ፣ ዝሃንጽ ዘረባ፣ ንበረኸት ዝኸውን ዘረባ እንድሕር ከተሓላልፍ ጀሚሩ ግን፣ ሰናይ ቃልሲ ክንደይ ባህ የብል እዩ። ሰናይ ቃል ንሓደ ሰብ እኮ 5 ደቂቕ ሰናይ ቃል እንድሕር ተዛሪብኩሞ ህይወቱ ክትመልስዋ ትኽእሉ ኢኹም። 5 ሚኒት ሓደ ሰብ 5 ደቂቕ ረኺቡካስ ኣብ መገዲ ህይወት ዘሪእልካ ክኸይድ ይኽእል። ሓደ ሰብ ድማ 5 ደቂቕ ረኺብካ ህይወትካ ኩሉ ዲስትሮይ ገይርዎ ክኸይድ ይኽእል። 5 ሚኒት። ንምንታይ? ናይ ሞትን ናይ ህይወትን ስልጣን ኣበይ እዩ ዘሎ? ኣብ ልሳንና እዩ ዘሎ። ንዚ ኢና ክንጥንቀቀሉ ዘለና። ንሱ እዩ ክንጥንቀቀሉ ዘለና። በቃ ንሰባት እንዛረቦም ዘረባሲ ህይወቶም ዝሃንጽ ድዩ ወይስ ዳውን ዝገብሮም? በቃ ተስፍኦም ዘጸልምት፣ ዲስትሮይ ዝገብሮም፣ ተስፋ ከም ዘይብሉ ዝገብሮም፣ ወይ እቲ ንዛረቦም ዘረባ ንህይወቶምሲ ክጠቅም ይኽእል ድዩ ኢልና ንሕሰብ። በቃ እቲ ዝዛረቦ ዘለኹ ንምዚ ሰብ እዚሲ ንህይወቱስ ክጠቕሞ ይኽእል ድዩ? ክሃንጾ ይኽእል ድዩ? ክርብሓሉ ይኽእል ድዩ? እንታይ ይጠቕሞ ተተዛረብክዎ ንብል። በቃ ሕጂ ዝሰማዕናዮ ኩሉ ክንዛረብ ፍቓድ ኣምላኽ ድዩ? ፍቓድ ኣምላኽ ድዩ? ኣነ ዝሰማዕክዎ ኩሉ ንጸግሽ ኣይነግራን እየ። ሰበይተይ ስለ ዝኾነት በቃ ኩሉ ደድሰማዕክዎ ክነግራ ማለት ኣይኮና። ዋላ ሕሚምኒ ከሎ ውሽጠይ እንታይ ደኣ ኮንካ ሎማዓንቲ ትብለኒ፣ ጽቡቕ ዋላ ሓደ ምንም ኣይኮንኩ። ንምንታይ ኣነ ሓሚመ እሳ ትሓምም? ግድን ኣይኮነን ንሕና ዝሰማዕናዮስ ካልእ ሰብ ክሰምዖ። ንዓኻ ይሕምካሲ ንምንታይ እቲ ካልእ ሰብ ተነገርካዮ ዝሓምም? ዝሃንጽ ተኾይኑ፣ ዝጠቅም ተኾይኑ፣ ዝባረኽ ተኾይኑ ነተሓላልፍ። ኣሜን። ነቲ ሰብ ምስ ነገርካዮስ ዝባረኸሉ ተኾይኑ፣ ዝህነጸሉ ተኾይኑ፣ ዝጠቕሞ እንድሕር ኮይኑ ጥራይ ነንገሮ። ተዘይኮይኑ ኸ ንምንታይ ትነግሮ? ንዓኻ ዝርብሸካ ተኾይኑ ንምንታይ ነቲ ሓደ ሰብ ትነግሮ? ንዓኻ ዘጉህየካ እንድሕር ኮይኑ ንምንታይ ነቲ ሓደ ሰብ ትነግሮ? ንምንታይ ጉህይ? ንምንታይ ሓዝን? ዝሃንጽ ዘበለ ጥራይ ተዛረቡ ኢሉ። ዝጠቅም ዘበለ ንበረኸት ዝኸውን ክብሪ ንኣምላኽ እዩ። ንበረኸት ልሳንና ክንቆጻጸሮ ንኽእል ብኡ እዩ። ብኡ ኢና ንምሃሮ። እዚ ኦቨርናይት ዝመጽእ ኣይኮነን። ብሓንቲ መዓልቲ ኣይኮንካን ልሳንካ ክትቆጻጸር ትኽእል። ግን ካብ መዓልቲ ናብ መዓልቲ፣ ካብ ግዜ ናብ ግዜ፣ ካብ ዓመት ናብ ዓመት እናማዕበለ ዝኸይድ ነገር። ንጀምሮ ግን ብንእሽተይ ነገር እናጀመርካዮ ምስ ከድካ ገዛእ ርእስኻ እናተቆጻጸርካ፣ እናተቆጻጸርካ ልሳንና ልክዕ ክንቆጻጸር ምስ ጀመርና ብቑዓት ሰብ ንኸውን ማለት። ብቑዓት ሰብ ማቹር ክንከውን ንጅምር። እትምሃሮ እዩ። መዓልቲ መዓልቲ እትምሃሮ ነገር እዩ። ካብ ግዜ ናብ ግዜ እናተመሓየሽካ ትመጸሉ። ካብ ሓደ ኣፍሲ ምርቓን መርገምን ይወጽእ። ኣሕዋተይ፣ እዚ ከምዚ ክኸውን ኣይግባእን እዩ። እንታይ ኢሉ? ብኣኣ ጌርና ንጎይታ ነቦን ንምርቕ፣ ብኣኣ ጌርና ነቶም ብምስሊ ኣምላኽ እተፈጥሩ ሰባት እንታይ ንገብሮም? ንረግሞም። ማለት መርገም ማለት እንታይ ማለት እዩ? መርገም ማለት እንታይ ማለት እዩ እንድሕር ኢልና፣ እንዛረቦ ዘይጠቅም ዘረባ ዘበለ ኩሉ እንታይ እዩ? መርገም። ይበንቁስካ ይንቀልካ ጥራይ ኣይኮነን መርገም። መርገም ኣብ ልዕሊ ሰብ እትዛረቦ ዘበለ ኩሉ ዘይጠቅም ዘረባ እንታይ እዩ? እንታይ እንዳገበርካዮ ኢኻ? እናረገምካዮ ኢኻ። ትረግሞ ኢኻ ዘለኻ ማለት እዩ። በቃ፣ ትረግሞ ኢኻ ዘለኻ። ስለዚ ከምኡ ክኸውን ኣይግባእን እዩ እብል ኣሎ ሃዋርያ ያዕቆብ። ወይስ ዒላ ዶ ኣብ ሓንቲ ዓይኒ ማይ ጥዑምን መሪርን ማይ እንታይ ትገብር እያ? ተፈልፍል እያ። ሓንቲ ዒላ ወይ መሪር ወይ ከዓ እንታይ እያ ተፍሪ? ተፈልፍል ወይ ከዓ ጥዑም። ጨው ተኾይና እንታይ እያ? ጨው እያ። ጥዑይ ማይ ተኾይኑ ከዓ እንታይ እዩ? ጥዑይ። ንሕና ከዓ ናትና ዒላ፣ ናትና ልቢ ጥዑይ ነገር ከፍሪ ኢና ተጸዊዕና። ክብሪ ንኣምላኽ። ኣሜን። ሓደ እዋን ነቲ ነቢ ንኤልሳእ እንታይ ኢሎሞ? ኣብ ሓንቲ ከተማ ምስ ኣተወ፣ ጎይታ ኢሎሞ፣ እዛ ከተማ እዚኣስ ኣቀማምጣኣ እንታይ እዩ? ጽቡቕ እዩ። ኣቀማምጣስ ጽቡቕ እዩ። ጽብቕቲ ከተማ እያ ኢሎሞ። ጽብቕቲ ከተማ እያ። ክትሪኣ ከለኻሲ ደስ እትብለካ ጽብቕቲ ከተማ እያ። ግናኸ ኢሎሞ፣ ማይ እዛ ከተማ እዚኣ መሪር እዩ። ሞትን ምምካንን ከኣ ኣለዎ ኢሎሞ። እንታይ ዓብስ? ሕጂ ራይ፣ ኩሉ ነገርና ጽቡቕ ኮይኑ፣ ግን ልሳንና ዘይንቆጻጸር ተኾይንና፣ እቲ ልሳንናስ ሞት እንድሕር ኣልይዎ፣ ኩሉ ኣለና፣ ግን ልሳንና እንድሕር ዘይንገዝእ ኮይንና፣ ኣቀማምጣኣ ጽቡቕ እዩ፣ እዛ ከተማ መልክዕ ኣለዋ ኢሎም፣ ጽቡቕ ነገር ኣለዋ ኢሎም፣ ደስ ትብለካ እያ፣ ክትነብራስ ጽብቕቲ ከተማ ኢሎሞ፣ ግናኸ ማያ እንታይ እዩ? መሪር እዩ፣ የምክንን የሙትን እዩ ከኣ ኢሎሞ። ካብኡ እንድሕር ሰቲኻሲ ትመክን፣ ካብኡ ተሰቲኻ ከኣ እንታይ ትኸውን? ትመውት ኢሎሞ። ኤልሳእ ግን ማይታ ከተማ ፈዊስዎ። ክብሪ ንኣምላኽ። እግዚኣብሔር ሎሚ ልሳንና ክፍውስ እዩ ዝደሊ። ልሳንና ጥራይ ዘይኮነ ከኣ ልሳን ሕብረተሰብና ክፍውስ ይደሊ። ግን ካባና እዩ ዝጅምር። እግዚኣብሔር ፈውሲ ብቤት እዩ ዝጅምር። ንሕና ምስ ተፈወስና እዩ ናትና ሕብረተሰብ ከዓ ዝፍወስ። ቃላት ክልወጥ ይጅምር። በቃ ቃላት በረኸት ክዛረብ ይጅምር። ግን ካብ ቤተ ክርስቲያን ይጅምር። ካብ ቤተ ክርስቲያን ሰናይ ነገር፣ ኩሉ ነገር ካብ ቤተ ክርስቲያን እዩ ዝጅምር። እግዚኣብሔር ንዓና እንድሕር ፈዊስና ሕብረተሰብና ከዓ ቃላቱ ይፍወስ ማለት። ኣብ ክንዲ ቃላት መርገም ቃላት በረኸት ክዛረብ ይጅምር። ኣብ ክንዲ ቃላት ሞት ድማ ቃላት ህይወት እንታይ ክገብር ይጅምር? ክዛረብ ይጅምር። ክዛረብ ይጅምር። ስለዚ ክንፍወስ እግዚኣብሔር ይደሊ ኣሎ። ዒላና እንታይ ክገብሮ? ክፍውሶ። ኣቱም ኣሕዋተይ፣ ኦም በለስ ፍረ ኣውሊዕ ከተፍሪ ይከኣላ እዩ ወይ ተኽሊ ወይንስ ፍረ በለስ? ከምኡ ኸዓ እታ ዒላ ጨው ጥዑም ማይ ከተፈልፍል ዶ ኣይከኣላን እዩ ኢሉ። ባራይ በለስ ኣውሊዕ ከፍሪ ኣይክእልን። ካብ በለስ እንታይ ኢኻ ትቕንጥብ? በለስ ኢኻ ትቕንጥብ። ካብ ኣውሊዕ ድማ ኣውሊዕ፣ ካብ ወይኒ ኸዓ ወይኒ እምበር ካብ በለስ ወይኒ ኣይቅንጠብን እዩ። ወይ ከዓ ካብ ኣውሊዕ በለስ ኣይቅንጠብን እዩ። ንሕና ኸዓ ሰባት ካብ ህይወትና ፍረ ክቕንጥቡ ዝኽእሉ እታ ዘፍረናያ፣ እታ ዘፍረናያ ኣብ ህይወትና ዘላ እሳ ኢና ክንቦም ንኽእል። እሳ ኢና ክንቦም ንኽእል። ልሳንና ንገትእ፣ ልሳንና ንቆጻጸር ሰባት እንድሕር ኮይንና፣ ጥዑም ዘበለ፣ ሰናይ ዘበለ፣ ዝሃንጽ ዘበለ፣ ንበረኸት ዝኸውን ዘበለ እንድሕር ክንዛረብ ጀሚርና፣ ከምኡ ዓይነት ፍረ ኸዓ ነፍሪ። ሰባት ከዓ ካባና መጺኦም ጥዑም ፍረ ይምገቡ ማለት እዩ። ጥዑም ፍረ ይምገቡ። ፍሬና ጽቡቅ ክኸውን ልሳንና ክንቆጻጸሮ ኣለና። ፍሬናሲ ጥዑም ክኸውን፣ ምቁር ክኸውን፣ ሰባት ዝምገብሉ ክኸውን፣ እንበሃግ ሰባት ክንከውን። በቃ እንበሃግ። ኣንታ ምስዚ ሰብ እዚ ተዛሪብካሲ ፍጹም እኮ ኣይደኽመካን እዩ ክብሉና ኣለዎ። ኣሜን ዶ? ኖን ቴሌፎኖም ዝዓጽዉ ክንገብሮም የብልና። ያ። እ? ልኡማት ኩኑ ይብል። ዘረባኹም ብጨው ዝተቃመመ ብጸጋ ይኹን ኢሉ። ብጨው ዝተቃመመ ብምንታይ? ብጸጋ ይኹን። ዘረስርስ ይኹን ዘረባና። ከም ዘይቲ ይኹን ዝፍውስ። ከም ዘይቲ ኮይኑሲ ዝፍውስ ክኸውን ዘረባና እግዚኣብሔር ይደሊ። እቲ ዝዓበየ ሽግርና እንታይ መሲልኩም? ዓብዪ ህንፃ ሃኒፅና ወይ ከዓ 10 ዓመት ኢንቨስት ጌርና ዝሃነፅናዮ ብሓንቲ ደቂቕ ብልሳንና ከነፍርሶ ንኽእል እዩ። ከምዛ ትዊን ታወር ዝረኣኹማ ናይ ኒውዮርክ ንኽትህነፅ ክንደይ ዓመት ወሲዳ? ኣብ ውሽጢ ቁሩብ ደቃይቅ ግን እንታይ ኮይና? ኮላፕስ ጌራ በቃ። ጠሊቓ ንታሕቲ። ዲስትሮይ ኮይኑ። ተደምሲሱ። ንምፍራስ ሓንቲ ሰዓት እያ ትኣኽለካ። 10 ዓመት ዝሃነፅካዮ ብሓንቲ ሰዓት እንታይ ክትገብሮ ትኽእል ኢኻ? ከተፍርሶ ትኽእል ኢኻ። ምንም 10 ዓመት፣ 20 ዓመት ዝሃነፅናዮ ብሓንቲ ሰዓት ከነፍርሶ ንኽእል ኢና። ንምንታይ? ዘፍርስ ነገር ኣብ መልሓስና ኣሎ እንድሕር ዘይተቋጻጺርናዮ። እቲ ዘረባና ኮንትሮል እንድሕር ዘይጌርናዮ ብዙሕ ነገር ከፍርስ ይኽእል እዩ። ስለዚ ልሳኑ ዝቋጻጸር ሰብ ግን ብቑዕ ሰብኣይ እዩ ኢሉ። እንታይ ዓይነት ሰብኣይ? ብቑዕ ሰብኣይ እዩ። ኣብ ማእኸልኩም ኢሉ ለባምን ኣስተውዓልን መን እዩ? ሕቶ እዩ ዝሓትት ዘሎ። ለባምን እንታይን ኣስተውዓልን መን እዩ? መን ኣሎ? መን እዩ ኣነ ለባም እየ፣ ኣነ ኸዓ ኣስተውዓሊ እየ ዝብል? ብሰናይ ኣካይድኡ ብለውሃት ጥበቡ ገይሩ እንታይ የርኢ? ግብሩ የርኢ። በቃ ግብሩ የርኢ። ብግብርኻ ኢኻ ትፍለጥ ማለት እዩ። በቲ ለውሃት ኣካይዳኻ፣ ብሰናይ ኣካይዳኻ፣ ብለውሃት ጥበብካ ጌርካ ግብርኻ ግለጾ ይብል። ኣሜን። ግብርኻ እንታይ ግበር? ግለጾ። ሰናይ ኣካይዳ ይሃልወና። ኣብ ማእኸል ኣህዛብሲ ኣካይዳኹም ኣጸብቑ እንዲ ዝብል። ግብርኹም ርእዮምሲ ነቲ ናይ ሰማይ ኣቦኹም ምእንታ እንታይ ክገብርዎ? ከመስግንዎ። ከመስግንዎ። ኣታ እዚኣቶምስ ብሓቅስ ናይ እግዚኣብሔር ሰባት እዮም ክብሉ። ብሓቅስ ደቂ እግዚኣብሔር እዮም ክብሉ። ነቲ ናይ ሰማይ ኣቦኹም፣ ንዓኹም ሪኦምስ ነቲ ናይ ሰማይ ኣቦኹም እንታይ ክገብርዎ? ከመስግንዎ። ንዓና ሪኦም ንኣምላኽ ዝጻረፉ ክኾኑ የብሎምን። ግን ንዓና ሪኦም ንኣምላኽ እንታይ ዝገብሩ ክኾኑ ኣለዎም? ዘመስግኑ። ብሰናይ ኣካይዳና፣ ብጥበብ ለውሃትና ጌርና ግብርና ነርእዮም እንተኾይንና። ግድን እኮ ክንዛረብ ኣለና ማለት ኣይኮነን። ኩሉ ግዜ ግብርኻ እውን እንታይ ይገብር እዩ? ይዛረብ እዩ። ግብርኻ ዝዛረቦ ከማን ንበልጽ። ግብርኻ ባዕሉስ እንታይ ይገብር እዩ? ይዛረብ እዩ። ሃዋርያ ጳውሎስ እንታይ ኢሉ? ንሕና ቁልዓት ደብዳቤ ኢና ኢሉ። ቁልዓት ደብዳቤ ማለት እንታይ ማለት እዩ? ዘይተሸፈነ፣ ኩሉ ሰብ ከንብቦ ዝኽእል። ህይወትና ሲ ሰባት ከንብብዎ ይኽእሉ እዮም። ከይተዛረብና ከነረድኦም ግድን ሕኩ ንብል የብልና። ኖ፣ ኣብ ክንኣቱ ክንወፅእ ኣብ ቤተሰብና እንተኾይንና ቤተሰብና በቲ ሰናይ ኣካይዳና ክርትዑ ክኽእሉ ኣለዎም። በቲ ሰናይ ኣካይዳና ኣብ ቤት ትምህርትና እንተኾይኖም ምሳና ዝነብሩ ሰባት በቲ ሰናይ ኣካይዳና ብኡ ክርትዑ ኣለዎም። ኣብ ስራሕና እንተኾይንና ደኣ ብምእዛዝና፣ ከም ክርስትያናትን ከም ኣመንትን ብምምላስና ብሰናይ ኣካይዳና ክንረትዖም ኣለና። ኣብ ሕብረተሰብ እውን ከምኡ፣ ምስ መጋላገልትና እውን ከምኡ፣ ምስ ንነብሮም ሰባት ኩሎም ብሰናይ ኣካይዳና ንርትዓዮም። ክብርና ኣምላኽ ብሰናይ ኣካይድኡ ገይሩ ግብሩ እንታይ ይግበር? የርኢ። ልሳንና እንድሕር ክንቋጻጸር ክኢልና፣ ህይወትና ክንቋጻጸሮ ንኽእል፣ ሓዳርና ክንቋጻጸሮ ንኽእል፣ ቤተሰብና ክንቋጻጸሮ ንኽእል፣ ኣገልግሎትና ክንቋጻጸሮ ንኽእል፣ ናይ ስራሕ ቦታና ክንቋጻጸሮ ንኽእል፣ ሃገር፣ ከተማ እንታይ ክንገብር ንኽእል? ክንቋጻጸር ንኽእል። ግን ካብታ ንእሽተይ ነገር እያ ትጅምር። ኢየሱስ ክርስቶስ ጎይታ እዩ። ኩላትና ንጸሊ።